ሰላም ሰላም ፍትዋትን ክቡራትን ተዓዘብትና፣ እዚ ኤርትሪያ ፎር ላይፍ ኢንተርቴይንመንት እዩ። ኤርትሪያ ፎር ላይፍ ኢንተርቴይንመንት ንዓኹም ንምሕጓስ ዝተፈላለዩ መደባት ሒዙ ዝመጽእ ቻነል እዩ። ሎሚ ኸኣ በዚ ክቡር በዓል ሓደ መደብ ሒዝናልኩም መጺና ኣለና። ንምክትታልኩም ብኽብሪ ንዕድም። ሰላም። ዝኸበርኩም ተኸታተልትና፣ ደጊምና ንኹላትኩም ተኸታተልቲ መደብና፣ እንኳዕ ናብዚ ክቡር በዓል፣ በዓል ትንሳኤ ኣብጽሓኩም፣ እንኳዕ ጾመ ልጓም ፈትሓልኩም ክንብል እንፈቱ። ብምኽንያት እዚ ክቡር በዓል ድማ ምስ ጥበበኛ ገብረ ወልደሩፋኤል ኢና ዕላል ክነካይድ። ኣብ ከባቢ ሳን ፍራንቸስኮ ዝርከብ ቤት መግቢ ባህላዊ መስተ ግደይ ሳንት ኣንቶኒዮ ብምዃን ኢና ድማ መደባትኩም ናባኹም ነብሎ ዘለና። ክሳብ ፍጻሜ መደባትና ምሳና ክትሓብሩ ድማ ደጊምና ብኽብሪ ንዕድም። ሓበን። ከምዚ ክትብሎ ዝጸንሐት ሳምሪ እዩ፣ ንዓኹም ንምሕጓስ ኤርትሪያ ፎር ላይፍ ኢንተርቴይንመንት ማለት እዩ። ንዓኹም ንምሕጓስ ዘይገብሮ ጻዕሪ የብሉን። ካባኹም ንደልዮ ንሕና ሸር፣ ላይክ፣ ኮመንት፣ ሳብስክራይብ እናገበርኩም መደባትና ምክትታልን ምትብባዕን እዩ። በዚ ኣጋጣሚ ኸኣ ርሑስ በዓል ንኹሉ ኣማኒ ክርስትና ብፍላይ ማለት እዩ። ርሑስ በዓል ክንብል ንደሊ፣ ናብ መደብና ክንብለኩም። ገብረ፣ እንኳዕ ደሓን መጻኻ። እንኳዕ ደሓን ጸናሕኩም፣ እንኳዕ ሰላም ኣራኸበና። ሓራይ፣ ገብረ፣ እንኳዕ ደሓን ጸናሕካ። ብምቕጻል ድማ ንዓኻን መላእ ስድራ ቤትካን ርሑስ በዓል ትንሳኤ ክኾነልኩም እናተመነና፣ ናይ ሎሚ ዕላልና ሓፈሻዊ ዕላል ኣብ ስራሓትካ ዘተኮረ ክኸውን፣ ከም መእተዊ ክኾነና ግን፣ ኣብ ከመይ ኩነታት ኢኻ ዘለኻ? እስከ ሓፈሻዊ ብዛዕባ ገብረ እስኪ ንፈልጥ፣ ከመይ ኣለኻ? ጽቡቕ፣ የቐንየለይ ሳምራዊት ሓፍተይ፣ ከምኡ ድማ ሓበን፣ ክብረት ይሃበለይ ስለዚ ዓዲምኩም ናብዚ ዘብቃዕኩምኒ ኣዝየ ክብ ዝበለ ምስጋናይ የቕርበልኩም። ብድሕሪ እዚ ግን፣ ንመላእ ህዝቢ ኤርትራ ኣብ ደገን ኣብ ውሽጥን ዘለዎ ሓይልታት ምክልኻል ኤርትራ፣ ብኹሉ ንብመላእ ህዝቢ ኤርትራ፣ ርሑስ ኣውደ ኣመት፣ ርሑስ በዓል ትንሳኤ ይግበረልና እንዳበልኩ፣ ዘለኒ ምንዮትን ዘለኒ ሰናይ ተስፋን ይገልጽ። እዚ በዓል እዚ ዓብዪ በዓል እዩ። ንኽልቲኡ ሃይማኖት ናይ ኤርትራ በዚ ጾመ ረመዳን ቀንዩ፣ በዚ ከዓኒ ናብ ዓብዪ ጾም ናይ ጾመ ኣርብዓ ዝነበረ ጉዳይ ወዲእና ናብ ትንሳኤ፣ ብስራት ትንሳኤ ንኣትወሉ ዘለና ጉዳይ እዩ። እዚ ኸዓ ዓብዪ ነገር ገብሮ ኣብ ሰዓት እዚ ከምዚ ዓይነት መደባት ብምክያድና ነዚ ዓይነት እዚ መደባት ሰሪዕኹም ከምዚ ክንገብር ኢልኩም ብምዕዳውኩም ከዓ ዝስምዓኒ ሓጎስ ወሰን የብሉን። ክብ ዝበለ ምስጋናይ ከዓ ንዓኹም እቕርብ። ብኣውርኡ ግን ንመላእ ህዝቢ ኤርትራ ደጊመ ንመላእ ሓይልታት ምክልኻል ኤርትራን ርሑስ ኣውደ ኣመት፣ ርሑስ በዓል ትንሳኤ፣ እንኳዕ ናብዚ ደረጃ እዚ ኣብጽሓና እናበልኩ ሰናይ ተስፋይን ሰናይ ምንዮትን ብምግላጽ፣ ኣብ ከመይ ኩነታት ኣለኻ ንዝብል ኩነታት እግዚኣብሔር ኣምላኽ ይመስገን። ከምቲ ህዝቢ ኤርትራ ብዝነበረኒ ጸገም፣ ብዘጋጠመኒ ጸገም ዝደንገጸለይን ዝራህራሃለይን ህዝቢ ኤርትራ ከምኡ ዓይነት ርህራሄ ክፍጽመለይ ከሎ እግዚኣብሔር ከዓ ዓብዪ ድንጋጸ ፈጺሙለይ ኣብ ርእሰይ። ስለዚ ክሳብ እዛ ሰዓት እዚኣ ብምህላወይ፣ ክሳብ እዛ ሰዓት እዚኣ ዕለትን ብምህላወይ ከዓኒ ንዓይ ዓብዪ ነገር እዩ። እታ ኣውደ ኣመት ዝያዳ ሓለፋ ኩሉ ሰብ ኮይኑ ትስምዓኒ ንዓይ ኣብዛ ሰዓት እዚኣ። ስለዚ ጎይታ ክብሪ ይኹኖ፣ ካብ ከቢድ ነገር ኣገላጊሉ ኣብዛ ሰዓት እዚኣ ኣብጺሑ ምስ ህዝቢ ንህዝቢ ክንራኸብ ጌርና ዘሎ፣ ብመልክዕ ጥበብን ብመልክዕ ዋዛ ምስ ቁም ነገር መልእኽትና ከነሕልፍ፣ ሓበራዊ ርክብ ጌርና፣ ክንዛረቦ ዝግባኣና፣ ክንሰምዖ ዝግባኣና ምኽርን ሓበሬታን እንዳመሓላልፈሉ ብኡ መንጽር ከኣ ዕድላት ስለ ተኸፍተልና፣ ደጊመ ርሑስ ኣውደ ኣመት፣ ርሑስ በዓል ትንሳኤ ይብል። ከምዚ ኸማይ ሰባት ተወጺዖም ንዝጸንሑ ብሕማም፣ ጎፋንድሚ ተዋጺኡሎም ካብ ሃገር ወጺኦም ሕክምና ከናድዩ፣ መሽጎራጉር ናይ ጥዕና ከናድዩ ኩሎም ወፊሮም ዘለዉ ከኣኒ እቲ ህዝቢ ኤርትራ ኣለዎ ህዝቢ፣ ካብ ዘላቶ እናዋፀአ ዜጋና ከይጠፍእ እንዳተባሃለ ዝግበር ዘሎ ብጎፋንድሚ ሓገዝ ተገይሩሎም ዜጋታትና ዝሕከሙን ሓውዮም ክመፁ እንቃዕ ከፈርን ጥዕና መሊኦም ዓዶምን ስድሮምን ተሓዊሶም ስድሮም ተሓዋወስሉ መንገዲ እግዚኣብሔር ኣምላኽ ይፍጠረልና። ርሑስ በዓል ትንሳኤ ይግበረልና። መላእ ህዝቢ ኤርትራ ትገብሮ ዘለኹም ዓብዪ ምትሕግጋዝን ዓብዪ ደገፍን ድማኒ ባህ እንዳበለኒ ከም ሰብ ክሰምዖን ክሪኦን ከለኹ ከዓኒ ዝያዳ ሓጎስ እናተሰምዓኒ እሞ እቶም ወፊሮም ዘለዉ ንጥዕና ከናድዩ ጥዕና ሓዚሎም ዓዶም ዝምለሱ ግበረልና። ርሑስ ኣውደ ኣመት። ራይ ገብረ፣ ሓፈሻዊ እቲ ዝነበረ ኩነታትካ ክትነግረና ጸኒሕካ። ብጣዕሚ ደስ ዘብል እዩ። እቲ ክብርታት ናይ ኤርትራዊ፣ ባህሊ ናይ ኤርትራዊ፣ ንሕበነሉ ኣካይዳ ናይ ኤርትራዊ እዩ ከዓ። እስከ ገብሬ፣ እቲ ናይ ስነ ጥበብ ጉዕዞኻ ኸ ኣበይ ናይ ደረጃ እዩ ዘሎ? እስከ ምስ ሙላ ኣቢልካ እስከ። ጽቡቕ። ናይ ስነ ጥበብ ደረጃ፣ መስገን ኣምላኽ ሳላ እቲ ህዝቢ ዘተባብዓኒ፣ ሳላ እቲ ህዝቢ ኣጆኻ ዝበለኒ፣ ሳላ እቲ ህዝቢ ሞራል ዝሃበኒ፣ ክልተ ትንሳኤ ንዓይ ኣለኒ። በዚ ናይ ህይወት ትንሳኤ፣ በዚ ኸዓ ናይ ስነ ጥበብ ትንሳኤ። ስለዚ ካብ ሕማም ተገላጊለ ናብ ዝሓሸ መንገዲ ናይ ተስፋ ህይወት ኣለኹ። በዚ ኸዓ በቲ ስነ ጥበብ ከዓኒ እቲ ህዝቢ ኣጆኻ ዝብል ሞራልን ሓቦን ምስ ኣስነቐኒ ከዓኒ ንዓኹም ዝበቆ ጥበብ፣ ንዓኹም ዝበቆ ዓቕሚ የብለይ። እንተ ደኣ ኣምላኽ ጥበብን ዓቕምን ሂብኒ፣ ወግሐ ጸብሐ ተሲአን ደቂሰን ዝሰርሖ ጥበብ እንተ ደኣ ሃልዩ ንህዝበይ ዝመስል፣ ነቲ ህዝበይ ዝመስል ቃና ዝሰርሕ ኣለኹ፣ ኣብ ምስራሕ ኣለኹ። ጥዕና ጥራይ ሃበኒ ኣምላኽ እምበር ኣይደክምን ኣይርብርብን እየ ከዓ። ስለዚ ኣብቲ ናይ ጥበብ ኩነታተይ ኣብ ደሓን ኩነታት ኣለኹ። እሞ ኣብ ደሓን ኩነታት ኣለኹ ኢሉ ትንሳኤ ናይ ክልቲኡ እሞ ተስማዓና ከመይ? ደስ ዘብል እዩ ገብሬ። ክቡራት ተዓዘብትና፣ እዚ ኤርትሪያ ፎር ላይፍ ኢንተርቴይንመንት እዩ። ምትብባዕኩም ሸር፣ ላይክ፣ ኮመንት እናገበርኩም፣ ሳብስክራይብ እናገበርኩም ኣተባብዑና። እዚ መደብ ትከታተልዎ ዘለኹም ፍሉይ መደብ ምስ ስነ ጥበባዊ ገብረ ወልደርፋኤል ንገብሮ ዘለና ዕላል እዩ። ሳምሪቲ። እሞ ቅድሚ ናብ ካልእ ሕቶ ምስጋር ኣና ከስማዓና ኣለዎ ገብረ እሞ ብድሕሪኡ ሽዑ ዕላልና ክንቅጽል። ግርም። እንታይ እዩ? ጽቡቕ። ሕራይ። በዓል ክስታይ ከዓ እዋ። እናቋሴ። ከስማዓኩም እየ፣ ሕራይ። ጽቡቕ። ቅድሚኡ ግን ሓንቲ ምስጋና ኣላ ከይረሳዕኩዋ ከለኹ። ግደይ ሳንታ ኣንቶኒዮ ቤት ምግቢ መስተን፣ ባህላዊ ቤት ምግብን መስተን ግደይ ሳንታ ኣንቶኒዮ ኣብ ከባቢ ሳን ፍራንቸስኮ እያ ትርከብ። ዝገበረትልና ምትሕግጋዝ፣ ዝገበረትልና ምትብባዕ ዓብዪ ነገር እዩ። በዚ ኣጋጣሚ እዚ ገዛ እውን ንጥቀመሉ ዘለና ኣዝዩ ባህላዊ፣ ኣዝዩ ባህላዊ ኩሉ ነገር ካብ ዓይነት ባህሊስ እዚ ኣሎ ኢልካ ትስእነሉ ነገር ናይ ንጥረ ነገር ናይዚ ገዛ ባህሊ የለን። ስለዚ ንዓና ጆባ ተጠቐምሉ ኢላትና ኣላ። ክብረት ይሃበልና። በዚ ኣጋጣሚ ክብ ዝበለ ምስጋና ነዚ ገዛ የመስግን። ኩሉ ህዝቢ ከዓ መፂኡ ክግልገለሉን ክጥቀመሉን ዘለና ተስፋ ከዓ ዓብዪ ነገር እዩ። ኣዝዩ ባህላዊ እዩ። መዘናግዒ ጥምቀት ክትሕልፍ ትኽእል፣ መርዓ ክትገብረሉ ትኽእል፣ ካልእ ማልእ ምዝንጋዓት እውን ክትገብረሉ ትኽእል። ኣዝዩ ጽፉፍ ገዛ እዩ። ናይ ብሓቂ ከም እትሪእዎ ዘለኹም እዩ። ኩሉ ኣዝዩ ባህላዊ፣ ብባህላዊ ነገር ዝማዕረገ እዩ። ስለ ዝገበረትልና ምትሕግጋዝ ክብ ዝበለ ምስጋና ነቕርበላ። ኣውደ ዓመት እዩ ሎሚ ትንሳኤ እዩ። ብምኽንያት ኣውደ ዓመት ዝድረፍ ደርፊ ከዓ ቁርብ ውሕድ ይብለና እዩ። ሕጂ ሓቂ ሓይሽ ስፍሕ ዝበለ ምድላው የብለይን። ኣብ ቀጻልታት ምጽእ ዘላ መደባትና ግን ንኣውደ ዓመት ዝምልከት ኣብቲ ኣውደ ዓመት ነቕርቦ መደብና ሓንቲ ደርፊ ሒዘ ክመጽእ እየ። ኣውደ ዓመት ምስ ኮነ እንታይ ኢኻ ትገብር ኣብ ገዛ? ቢራን ዊስኪን ኣይትቕርብን ኢኻ። ኣውደ ዓመት እንድሕር ኮይኑ ኣውደ ዓመት ኢኻ ተምስሎ። ዋላ እታ ዘይብላ ስድራ ሓንቲ ቅጫ ሰንኪታ ስዋ ትጽሙቕ። ስለዚ ጉዕሽ ስዋ ጽሙቕለይ እዩ ዝብል ዘሎ። በቃ ሕጂ ደገ ደገ ክገድፎ ኣነ ቢራ ምስታይ ገለ መለ ክገድፍ እንድሕር ኮይነ፣ ገዛይ ኮፍ ኢለ ክዕረ እንድሕር ኮይነ፣ ቡነይ እናሰተኹ ከምዛ ሓብትና ቀሪባቶ ዘላ፣ ዳጉሻ ኣምፂኤልኪ ኣለኹ፣ ስዋ ጽሙቕለይ ይብላ ኣሎ። ንእሽተይ ከነስምዓ ካብዚኣ። ክንዲ ቢራ ክንዲ ዊስኪ እረቂ፣ ጽሙቕለይ ዳጉሻ ኣምፂኤልኪ ከሚነ። ክንዲ ቢራ ክንዲ ዊስኪ እረቂ፣ ጽሙቕለይ ዳጉሻ ኣምፂኤልኪ ከሚነ። ክንዲ ቢራ ክንዲ ዊስኪ እረቂ፣ ጽሙቕለይ ዳጉሻ ኣምፂኤልኪ ከሚነ። ከም እንጣጢዕ ተቖልየ ከም ሰገን ድየ ክሕመስ ብፍቕርኺ፣ ከም ሰገን ድየ ክሕመስ ብፍቕርኺ፣ ገረብያኺ። ከም እንጣጢዕ ተቖልየ ከም ሰገን ድየ ክሕመስ ብፍቕርኺ፣ ከም ሰገን ድየ ክሕመስ ብፍቕርኺ፣ ገረብያኺ። እዚኣ ትመስል። ኣብ ቀጻሊ ግን ኣመዓራርያ ኣቢልና ኣስፊሕና ብኩሉ ዓጂብና ኣለና፣ ንሰርሓ ኢና። ፍሉይ ትብሎ እንዲ ነዝገርመኒ። Thank you, thank you, thank you, thank you። የቐንየለይ። ኣራይ ሞ ብድሕሪኻ። ኦኬ፣ ድሕሪኡ ካራሜላ ትብል ደርፊ ኣላ። እዛ ካራሜላ ሎሚ መዓልቲ ኣብ ክትዝርጋሐ ክትፀዓይና ኣላ። ሎሚ ክትዝርጋሐ ኣብ ኤርትራ ፎር ኣብ ኤርትራ ፎር ላይፍ። ኣበይ ዳ ክነብል፣ ኣብ ኤርትራ ፎር ላይፍ እያ ዘላ። ስለዚ ህዝቢ ነቲ ሓፈሻዊ መልክዓ ካብኡ ክሪኣ መታን ግን ገለ ንእሽተይ ፓርቲ ክንከይድ። ዘረባኻ ጽድቂ ክለፎ ከልፈካ ዶ? እስከ። ክቡራት ተዓዘብትና፣ ገብሬ ምስዚ ናይ ኣውደ ዓመት መደብ ፍልይቲ ደርፊ ከኣ ካራሜላ ትብል ዘርጊሐልኩም ይብለና ኣሎ እሞ ሼር፣ ላይክ፣ ኮመንት፣ ሳብስክራይብ ኣብ ኤርትራ ፎር ላይፍ ኣይትረስዑ። ንሕና ከኣ እዚኤን ጥራይ ግበሩልና እምበር ንዓኹም ንምሕጓስ ዘይንገብሮ መደብ የለን። የለን። ገብሬ ሓወይ ናባኻ። የቐንየለይ። ካራሜላ ተሸፊና ትሓልፍ ቅድሚ ቅድመይ ፍቕራ ኩልኩልተይ። ከም ካራሜላ ተሸፊና ትሓልፍ ቅድሚ ቅድመይ ፍቕራ ኩልኩልተይ። ልበይ ናብ ዝባነይ እወይ ከም መንዳት የዒንተይ ከም ዘብዒ ኣርጊፉ ንብዓት። ኣፈይ ተለጒሙ ስኢኑ ትብዓት ጥራይ ገለጹ ሸለቆ ከም ገዓት። ብዕራይ ኣባጅጎ ሕብሪ ዝቆርበታ ፈቂሉ ዝወፀ ጸሓይ ወጋሕታ። ኣማሳቲካቶ በያ መድመታ ጽብቕቲ ሓላቅም ኢለላ ሕቅምቅም። ማጃሕጃ ኮፊለይ ሓሳብ ተተኺለይ ኣልቡም ኮይኑ ምረይ ምስላና ገንጸለይ። ዓይነይ ተገሪሑ ልበይ ተረቲሑ። ከም ካራሜላ ተሸፊና ትሓልፍ ቅድሚ ቅድመይ ኮራ ከሎ ልበይ። ከም ካራሜላ ተሸፊና ትሓልፍ ቅድሚ ቅድመይ ኮራ ከሎ ልበይ። ከምዚ ትብል። እንታይ ሓሳብ ክመፀኒ ፀኒሑ ግን ንዓይ ገብረ፣ ከምቲ ዓንተይ ከማን ሓመድ ዝብሎ ነበረ፣ ኣብ ገለ እቲ ናትካ ናይ ጥበባዊ ስራሕት ገለ ፍሉይነት ትርእየሉ ኢኻ እሞ፣ ሕጂ እዚኣ ካሪሜላ ትብል ኣርእስቲ ሕጂ ሰብ ርኢ ምስ ኣበልኪ ከማን ካሪሜላስ ከም ናይ ጣዕሚ ወይ ናይ ጥዑም ነገር ገለ እያ። እዚኣ ናትካ ግን ተሸፊና ትሓልፍ፣ ከም ማለትሲ ተሸፊና ትሓልፍ ቅድመይ ክትብል ጸኒሕካ እሞ፣ ንምንታይ ኢኹ ከምኡ መሪጽካዮ? ዋላ እታ ቪድዮ ክሊፕ ምስ ረኣናያሲ፣ ብኻልእ እውን ክስራሕሲ ትከኣል ነይራ እያ። ስለምንታይ ኢኻ ሕጂ ብናይ ካረሜላ ብምሽፋን መሪጽካያ? ሕቶ ኣበርትዕ ኣቢልክለይ፣ ሓቂ ሓይሽ። ማለትሲ ሰብ ካብቲ ቪድዮ ርእዩ ባዕሉ ከንብባን መልስታቱ ክረክብን ትሓይሽ ነይራ። ግን ክምልስ ስለ ዘለኒ ከብርሃ ኸዓ መብርሂ ኸዓ ክትገብረሉ፣ ኣብኡ ኸዓ ጥዕም መብርሂ ምስ ገበርካሉ ኸዓ ይጥዕም። ሕጂ ኣዴታትና፣ ዓበይቲ የሕዋትና መርዓ ምስ ተመርዓዋ ነብሰ ጾራት ኮይነን ኣይንርእየንን ኢና። ማለትሲ ጎረቤትካ ትኹን ናይ ቀረባ ሰብካ ትኹንሲ፣ ኩሉ ሻዕ ነጸላ ኣውዲቓ እያ ትኸይድ። ነጸላ ተሸፊና ገለመለ ግፍሕ ዝበለ ዓይነት ክዳን ገይራ ትኸይድ እሞ፣ ጓል ኣቦይ ክስቶ ሓሪሳ ለንቅነ፣ ሰይቲ ክስቶ ሓሪሳ እንድሕሪ ሰሚዕኻ እንታይ ኢኻ ትኸውን? ዋ፣ መዓስ ነብሰ ጾር ነይራ? ናይ መዓሰይ? ነብሰ ጾር ድያ ነይራ ኢኻ ትብል፣ ትስንብድ። ስለዚ እቲ ኩሉ ግዜ ተሸፊና ትኸዶ፣ እቲ ኩሉ ግዜ ክሳይ ትገብሮ ሲ፣ ነቲ ዝሕባእ ጥንሲ የለን። ማሲ ተሓቢአን ጠንስኦ ሰብ ኣኪበን ሓርሶ እንዲ፣ ከምኡ እዚ ኣሎ። ግን ሓፈሻዊ ነቲ ጥንሲ ከማን ሲ ክብረት ትህቦ ኣላ ማለት እዩ። ክብረት ትህቦ። ከምዚ ሎሚ ቤቢ ሻወር ዝበሃል ከይመፀ፣ እንታይ ዓይነት ውላድ ኢኻ ክትወልድ ዘይትፈልጦ ነገር ማለት ሲ ኣፍ ዘለዎ ውላድ፣ ኣዴታትና እንታይ ዝብላ፣ ተጠኒሱ ኣሎ ኣፍ ዘለዎ ውላድ ሃበና፣ ዓይንና ንሪኦ፣ ዝርኢ ዓይኒ፣ ዝሰምዕ እዝኒ ዘሎ፣ ዝዛረብ ኣፍ ዘለዎ፣ ብእግሪ ዝኸይድ ውላድ ይሃበና፣ ሙሉእ ውላድ ገይሩ ሃበና ኢለን እየን ዝምህለላ ክሳብ እቲ ቆልዓ ዝረኣይ። ሎሚ ግን ክንዛ ኣራንሺ ትኸውን ጥንሲ ብዛ ከብዲ እንድሕር ተጀሚራ፣ ከም ዝጠነስካ እንዳረኣኻ ዓይነት ኢኻ ትኸይድ። ወረግ ይኽፈት ከማን ክዳኑ ተኸፊቱ ገለ መለ ይኸይድ እሞ፣ ምስ ባህልና ብዙሕ ዝቃዶ ነገር ኣይኮነን። ካልኣይቲ ነገር ከዓ እታ ጽባቐ ረኣያ። እታ ጽባቐ ሲ ኣብቲ ክሊፕ ደሓን ሰብ ኣሕቢሩ ክሪኦ እንድዩ። እታ ጓል ተሸፊና እያ ትኸይድ። ነጸላ ኣውዲቓ እያ ኩሉ ሻዕ ትኸይድ። ክዳና ግፍሕ ዝበለ ክዳን ትኸይድ። ብዝያዳ ከዓኒ ምቑልልነት ኣለዋ። ኣብዚ ከዓ ንገለገለ ደቂ ተባዕትዮ ከዓ ኣብ ደይ ስርሖም፣ ኣብ ደይ ሶኬቶም ዝኣትዉ ኣሎ እንድዮም። ነዚኦም ከዓ ንመንገዲ እግርና ከዓ ኣብ ደይ ሶኬቶም ዝኣትዉ ኣሎ እንድዮ። ሕጂ ንመንገዲ እግርኻ ከዓ ገለ ነገር ትሕልፍ። ሕጂ ፍሽኽታ ኣብቲ ድኳን ኣትያስ ፍሽኽታ እያ ትህቦ። ጽቡቕ ኣቀራርባ ዘለዋ ጓል። ሕጂ ብኣንጻሩ ንሱ እዩ ከምኡ ዓይነት ምቑልልነት ክገብር ነይርዎ እቲ ድኳን። ግን ንሳ ብደገ መጺኣ ክትእዝዞ ከላስ እዚኣ ሃበኒ፣ እዚኣ ሃበኒ፣ እዚኣ ሃበኒ፣ እዚኣ ሃበኒ ክምስታ ዝመልኣ ዓይነት ነይራ። ስለዚ በስታ ክምስታ ተመሲጡ ሰንበለቃ ዓይነይ ተኸላሊ ሓያም ድያ ጎርዞ ዘይተለሊ ሰንበለቃ ዓይነይ ተኸላሊ ፈረስ ድያ በቕሊ ዘይተለሊ። ከስማዓኩ ዶ በዛ ክራር ገይረ ንእሽተይ? ንዓ እውን ግደፍ ኣቢለልኪ እንድየ። ሰንበለቃ ዓይነይ ተኸላሊ ሓያም ድያ ጎርዞ ዘይተለሊ። ሰንበለቃ ዓይነይ ተኸላሊ ሓያም ድያ ጎርዞ ዘይተለሊ። ገለ ኣምጺኻ ዓይነይ ተኾብላሊ ሓያም ድያ ጎርዞ ዘይተለሊ። እዚ ሰብ እዚ ዋላ እውን ማዳ ዘለዋ ሰብ ኢና ኣምጺእናሉ። ማዳ ዘለዋ ሰብሲ ተኸፍአ ገለ ትጥርጥር። ወይ ኣደ ቆልዓ ዝኾነት እያ፣ ወይ ነብሰ ጾር ዝኾነት እያ፣ ወይ ከዓ ገለስ ገምጋምሲ ኣለካ። መገምገምስ ነገርሲ ኣለካ። ሕጂ ሓንቲ ጎርዞን ሓንቲ ዝወለደትን ኣደ ቆልዑት ዝኾነትን ናብራን ሓዳርን ዝገበረሲ ሓደ ዓይነት ክህልወን ኣይክእልን ይቃወማ። ግን ዓይኑ ተኸሊሉ እዩ በቃ በቲ ጽባቐ ናታ በቲ ፍሽኽታኣ ተኸሊሉ ሲ እንታይ ምዃና በቕልን ፈረስን ከለሊ ኣይከኣለን። በቃ ሓያምን ጎርዞን ከዓ ከለሊ ኣይከኣለን። ስለዚ ካብ ዝኸፍእ ነገር የለን፣ ካብዚ ከም ዘድሕነና፣ እታ ካራሜላ ኩሉ ሻዕ ሽፍንቲ እያ። ካራሜላ ሲ ሽፍንቲ እያ። ስለዚ ንሳ ከዓ ኩሉ ሻዕ ተጎልቢባ እያ ትኸይድ። ሕጂ እቲ ቅርዓት ኣውፂእኻ ናይ ጥንስኻ ናይ ገለመለ ኩነታት ቤቢ ሻወር ዝበሃል ዘሎ ተተወገደ ይሓይሽ። ካብ ሕጂ ዲኖ ምስ ባህልና ኣይከይድን እዩ፣ ምስ እምነት፣ ምስ ኩሉ ኩነታትና ኣይከይድን እዩ። ግን ራእይ ሕጂ፣ መቐረት ራእይ ሕጂ። ሓንቲ እዛ ሰብ እዚኣስ ከመይ እያ? ክሳብ ክንደይ እዩ ኣብ ልባ ኣትያቶ? ነፀላ ብምሽፋን እያ እምበር፣ ኣዋልድ ኣይረኸበን ኣይረኣየን ነይሩ ክኸውን ኣይክእልን እዩ። ግን ናይ ዕድሉ ገይርዎ ከዓ በብዝኸዶ ኣጋጣሚታት ከዓ ኣብቲ ክሊፕ ክንሪኣ ኢና። በብዝኸዶ ኣጋጣሚታት ከዓ ተጋጥሞ ንሪኣን ስለ ዝነበረ ብኣ ሓምም ነይሩ። መጨረሽትኡ፣ ናይ ኣፈታትሓ ናይዛ ጉዳይ እዚኣ እንታይ ጸገም ኣጋጢምዎ ግን እቲ ህዝቢ ባዕሉ ኣብታ ቪድዮ ይርኣያ ከምኣ ትሓይሽ። በቃ፣ በቃ፣ በቃ። ኣብታ ቪድዮ ይርኣያ። ሓራይ፣ ጽቡቅ ገብረ፣ ከምቲ ዝበልክያ ተዓዘብቲ ኣብ ባዕሎም ይረኣይዋ፣ እቲ ናቶም ፍርዲ ኸኣ ይሃቡ እሞ ናብ ካልእ ሕቶታት ክንቕጽል ገብረ፣ ኣብ ህይወትካ፣ ሕጂ ህይወት ክንብል ከለና ኣብዛ ዘለኻ ጥራይ ዘይኮነስ ካብቲ መጀመርያ ክሳብ እዚ ሕጂ በጺሕካዮ ዘለኻ እቲ ደረጃታት ናይ ዕድመ ናይ ኩሉ ናይ ስራሕ ክለ እናሰገርካ ማለት እዩ። እቲ ትፈትዎን ትጸልኦን ነገር እንታይ እዩ? እዋእ፣ ካብቲ ዝፈትዎ ነገር፣ ንጹህ ምዃን፣ ንጽህና ምህላው፣ ሓቅነት ምህላው፣ ካብ ንጽህና ዝጥዕም ነገር የለን፣ ካብ ሓቂ ዝጥዕም ነገር የለን። ሙሉእ ሰብ ምዃን ካብኡ ዝበልጽ ነገር የለን። መጀመርያ እዚኣ ቅኑዕ ምዃን ፈቱ፣ ንጽህና ምህላው ፈቱ። ካብቲ ዝጸልኦ ነገር ከዓኒ ተዋሳኣይ ምዃን። ሃንሳ ሳምሪ። ገለ እንታይ ጸገምካ? ተሰሚዓትካ። ሎሚ እንታይ ጸገምካ? ከመይ? ዋ፣ ኣወዳት ኣብ ዘይሰኪቶም ዝኣተወትሉ ኣላ ጸኒሕካ፣ ተመሊስካ ሓጃ ምውሳእ ጸልእ ኢዳ። ኦኬ። ኣብዛ መደብ ኣይትምጻእ ትብለና። ላ፣ ጽቡቕ፣ ኣጆኻ፣ ከምኡ ይኮነን። ኣይትፍራሕ። ሕጂ እቲ ምውሳእ ማለተይሲ፣ ዘይንስኻ ኮንካ ምቕራብ፣ ሙስሉይ፣ በቃ፣ ሙስሉይነት ምህላው፣ ካብ ክትኮኖ ዝግባእካ ንላዕሊ ምምጣጥ፣ ዘይንስኻ ኮንካ ምቕራብ፣ ብተዋስኦ መልክዕ ምቕራብ፣ ተዋስኦ፣ ምውሳእ ናይ ነገራት ናይ ተዋስኦ ኣክሽን ኣይኮንኩን ዝብለካ ኣለኹ፣ ግን ሓፈሻዊ ተዋሳኣይ ምዃንሲ ስለምንታይ ዘይኮንካዮ ኮንካ ትቕርብ? ብባህርያትካ ሙስሉይ፣ በካይዳኻ ሙስሉይ፣ ክልተ ገጽ ኮንካ ትኸይድ፣ በዚ ካልእ ገጽ፣ በዚ ካልእ ገጽ ኮንካ ትኸይድ። ስለዚ፣ ኣብ ዓለም ካብኣ ትኸፍእ ነገር የለን፣ ካብ ከምኣ ድሕነና። ስለዚ ኣነ፣ እታ ዝጸልኣ ነገር ተደኣ ሃልዩ ተዋሳኣይ ሙስሉይ ምዃን እያ ዝጸልኣ። እዚኣ እያ ኣነ እታ ተሰቢላትልካ ዶ? ተረዲኣትካ፣ ነጺራትልካ? ሓዊስዋኒ ጸኒሑ። እዋ። ክቡራት ተዓዘብትና፣ ትከታተልዎ ዘለኹም መደብ ኣብ ኤርትራ ፎር ላይፍ ኢንተርቴይንመንት ምስ ገብረ ወልደርፋኤል፣ ስነ ጥበባዊ ገብረ ወልደርፋኤል ንገብሮ ዘለና ዕላል እዩ። በዚ ኣጋጣሚ ማለት እዩ፣ ደጊምና ደጋጊምና ንኹሉ ህዝቢ ዓለም ሰላም ከውርደሉ በዚ ውደ ዓመት እዚ ንምነ፣ ሰላም ንምነ። ንኹሉ ህዝቢ ኤርትራ ከኣ፣ ርሑስ በዓል፣ ብፍላይ ኣማኒ ክርስትና ማለት እዩ፣ ርሑስ በዓል ክንብል ንፈቱ። ትከታተልዎ ዘለኹም ኤርትራ ፎር ላይፍ ኢንተርቴይንመንት እዩ። ሸር፣ ላይክ፣ ኮመንት፣ ሳብስክራይብ ኣይትረስዑ። ንሱ እዩ እቲ ናህና ምትብባዕ፣ ንሱ እዩ ናትኩም፣ ሸር፣ ላይክ፣ ኮመንት፣ ሳብስክራይብ ብምግባር እዩ። ገብረ፣ መርሓባ። ናባኻ እስከ ናብ ካልእ ሕቶ ከነብል እሞ፣ ብዕግንዛ እንተልባል ግደፈኻ። ኣጆኻ፣ ኣጆኻ፣ ኣይትፍራሕ፣ ኣይትሰክፍ። ኣነ ገብረ ወላ 1000 ሕቶ ኣዳልየ ኣይምጸኣኩልካን። ሕጂ እንታይ እዩ፣ ኣብ ነፍሲ ወከፍ ግጥሚ ተእትወን ቃላት፣ ካብተን ቃላት ተበጊሰ እውን ሕቶታት ከዳልወልካ ኣይምጸገብኩን። ግዜና ዘየፍቅዶ እዩ ከምኡ ንኸውን። ግን እንታይ ክብለካ ምደለኹ፣ እስከ ገብረን ስርሓቱን ሲ እንታይ እዩ ዝምድንኦም? ሕራይ ጽቡቕ። ካብቲ ናይ ሕብረተሰብ ፍልይ ዝበለ ቋንቋ፣ ካብቲ ናይ ሕብረተሰብ ፍልይ ዝበለ ኣዘራርባ የብለይን። እቲ ዝገብሮ ነገር ኩሉ ካብቲ ናይ ሕብረተሰብ፣ ካብቲ ናይ ባህሊ፣ ኩሉ፣ ዋላ እቲ ባህሊ፣ ዋላ እቲ ቃና፣ ዋላ እቲ ድምፂ፣ ዋላ እቲ ኣደማምፃ፣ ካብቲ ናይ ሕብረተሰብ እዩ። ለንቅነ ሓንቲ ኣብዚ ከተማ ዘወር እናበልና ኮናት ምስ ሄኖክ ኣጋጣሚ ረኺብናያስ፣ ኣጋጣሚ ብገለ እያ ትፈልጠኒ፣ ብገለ ምስ ተዛረብና ግን፣ "ዋ፣ እቲ ላህጃኻስ ብሌናይ ኮንካ ትስምዓኒ" ኢላትኒ። ሕጂ ኣነ ኸኣ እታ ብሌን ብዙሕ ምስ ሓጂ ኣይትምቕራብ ግዲ ኮይና፣ ዋላ ግን ዜማታት እውን ናይ ብሌን ትሰርሕ እያ። ስለ ዝሰራሕኩ፣ ምስኣ ኸኣ ኣጋጣሚ ሪኣትኒ እያ፣ ዘንጊዓ እያ እምበር፣ ኣብ ምስኣ እያ ሪኣትኒ። ዳሕራይ ኮሊላ ኮሊላስ፣ ኣበይ ከም ትፈልጠካ ኢላ ሃሰው ኢላ ረኺባታ እታ ጉዳይ፣ ምስ ሓጂ ኣይትፈልጠኒ። ሕጂ ምስ ሓጂ ስለ ትፈልጠኒ፣ ብሌናይ ገይራ ወሲዳትኒ። የቐንየለይ፣ ክብረት ይሃበለይ ኢለያ። ብሌን ካብቲ ድፈትዎ ቋንቋ፣ ካብቲ ድፈትዎ ባህሊ እዩ። እንታይ ከምጽኣካ ደልየ ኢለ፣ ዋላ ነቲ ብሌን፣ ዋላ ነቶም ብሄራትናሲ ብዕምቆት ስለ ዝደልዮም፣ ብዕምቆት ስለ ደስተማቕሮም፣ ንዕኦም ክመስል ይደሊ። በቃ ዓቕሚ እንተደይ ሓጺርኒ፣ ናይ ቋንቋ፣ ናይ ላህጃ ምምላኽ እንተደይ ሸጊርኒ፣ ንዕኦም ክመስል ይደሊ። እሞ እንታይ ክብለካ ደልየ፣ ፍልይ ዝበለ ነገር የብለይን። ፍልይ ዝበለ ነገር ካብ ዝሰራሕክዎ ስራሕ ኮይኑ ኣይኮነን፣ ግን ካብቶም ላዛታት ናይ ሕብረተሰብ ካብኦም ዝተበገሱ ስለ ዝኾኑ፣ ኣነ ኸዓ ዋላ እቲ ናብ ሞደሬት ዝኸደ ጓይላ እንድሕር ሰሪሐ፣ ንኣብነት ለንቅነ ዶ ጓይላ ሰሪሕና ኣለና፣ ሓቀይ ቀደሰይቲ ሰሪሕና ኣለና፣ ተፈንያ ኣላ። ኣጋጣሚ ጾም ኣርብዓ ኮይኑ፣ እታ ቻነል ከዓኒ ጋህ ንኸይትብል ስኢላ ከፋት ንከባቢ ኣዋርሕ ከይትወስድ ሲ መጻንሒ ትኾነ ነቲ ህዝብና ኢለ ፍኖ ኣቢልናያ። ሎሚ ወይ ድሕሪ ውደ ዓመት ክንገብራ እዩ ዝግባኣና ነይሩ፣ ግን ንሓን መጻንሒ ትኸውን ተባሂላ በጃ ኮይና ኣላ። ሰብ ተመሊሱ ንዕኣ ዝያዳ ከስተማቕራን ክሪኣ ኸዓ በዚ ኣጋጣሚ ሕጂ ዋላ ከምዚ ክሰርሕ ሲ ካብቲ ዓንኬል ናይቲ ሬንጅ ናይቲ ባህላዊ ስራሕ ክወፅእ ኣይደልይን። ስለዚ፣ ምምሳሉ እንዶ ንረኣዮ። ንኣብነት ሲ ክደርፎ ደልየ ኣይኮንኩን፣ ዋናታት ኣለዎ። ከም ሰብ የኽብሮም፣ ከም ሰብ ድምፆም ሰሚዐ፣ ላዝኦም ሰሚዐ፣ ደርፍታቶም ኣስተማቒረ፣ ኢደይን ክራረይን ከዓ ብደርፎም ኣሰንየ፣ ክራር ዝጀመርኩ ሰብ እየ። ስለዚ ምስኦም ዝመጣጠን ንዕኦም እውን ክግምግምን፣ ኮምፔር ክገብር ዝኽእል ሰብ ኣይኮንኩን። ሕጂ ረኣዮ፣ እቲ ደርፊ ካብቲ ባህሊ ዘይረሓቐ ምዃኑ እዘን ክልተ ሰለስተ ደርፊ እዚአን ከዛምደልካ እየ። እታ ሓንቲ ናይ ኢንጂነር ኣስጎዶም እያ፣ እታ ሓንቲ ናይ ወዲ ትኹል እያ፣ እታ ሓንቲ ኸዓ ደራፊኣ ኣይፈልጦን እየ፣ ግን ቀጻሊ ኣብ ሬድዮ ትመጽእ እያ። መሰጋገሪ ናይ ገለ ነገር ትጥቀሙላ እያ። ብጣዕሚ ደስ ትብለኒ ደርፊ እያ። ደራፊኣ እንተዝፈልጦ ኣዝዩ ደስ ምበለኒ። ባህር ግን ድምፃውያን ባህር ድምፂ ኩሎም ባህራት እዮም። ወይዛ ጉማየ፣ ወይዛ ጉማይ፣ መፅያ ኢሎም ኣብ ለይቶ ከተማ። እዚኣስ ናይ ኢንጂነር እያ። ኣምባር ናይ ኢደየ ንኹሎም ሰማእታት ሰላም። ምምሳለን እዘን ዜማ እዚአን እቲ ባህላዊ ቅዲ። በቲ ባህላዊ ቅደን ርሓቕ ብለን። ከም ዜማ ናይ ወዲ ትኹል በይኑ፣ ናይ ኢንጂነር ኣስገዶም ከዓ በይኑ። ርእሰን ዝኸኣላ ዜማታት ነናተን እየን፣ ግን ውስብስብ ናይተን ዜማ ራእየን። እቲ ምምሳለን። ሕጂ ኣብ ሓደ ናይ ባህሊ ማዕከን እየን ዘለዋ እዚአን። ኣቲ ውንዳ ጨዓየ ዛንታ ዶ ከምሳልኪ ዛንታ ናይ ባይቶና። ኣቲ ውንዳ ጨዓየ ዛንታ ዶ ከምሳልኪ ዛንታ ናይ ባይቶና። ሓበን ሓወይ፣ ሕጂ ምትእስሳረን ክረኣየካሲ ናብታ ናተይ ከዓ እሞ ከምፅኣካ። እዛ ኩላ ጅግና ክንደይ ተሓሪ መሮር ሓዲራ ታቦት ፈሪ። እዛ ኩላ ጅግና ክንደይ ተሓሪ መሮር ሓዲራ ታቦት ፈሪ። እዛ ኩላ ጅግና ክንደይ ተሓሪ ሰውራ ተኺላ። እዚ እንድሕር ርኢናዮ ካብቲ ባህሊ ዝረሓቐ ኣይኮነን። ኣብቲ ባህሊ እዩ ዘሎ፣ ኣብቲ ዓንኬል ባህሊ እዩ ዘሎ። ካብኡ ይወፀን፣ ካብቲ ያታ ይወፀን። ናተይ ፈጠራ እዩ። ናይ ክስቶ፣ ናይ ክስቶ ትብለሉ መንገዲ የለን። ግን ካብኡ ኣይረሓቐን፣ ካብቲ ዓንኬል ስለ ዘይረሓቐ ከዓ እቲ ዜማታተይ ከዓ ከምዚ ይመስል፣ ነዚኦም ይመስል። ሕጂ ኣነ ዘይኮንኩ ንዖም ዝመስል ዘለኹ፣ እቶም ዜማታት ባዕሎም ናብቶም ናይቶም ቀዳሞት ዜማታት ናብኦም ክመስሉ ባዕሎም ተገዲዶም ናብኡ ገጾም ከዱ ኣለዉ። ኣነ ከብክቦም፣ ንሶም ከዓ ናብቲ ባህሊ ገጾም ከዱ ኣለዉ። ኣሳ ንፉዕ ጓሳ ረኺቦም እዮም። Thank you. Thank you. ንፉዕ ጓሳ ከብከቡ ስለ ዝረኸቡ እዮም። ጽቡቅ ጌርካ መሊስካልና ኣለኻ ገለ ሓወይ። Thank you. ክቡራት ተዓዘብትና ትከታተልዎ ዘለኹም መደብ ኣብ ኤርትራ ፎር ላይፍ ኢንተርቴይንመንት እዩ። ሸር፣ ላይክ፣ ኮመንት እናገበርኩም ኣተባብዑና። እዚ መደብ እዚ ንገብሮ ዘለና ከዓ ትርእይዎ ዘለኹም ሰፊሕን ምዕሩግን ኣዳራሽ ካብ ግደይ ቤት መግቢ፣ ባህላዊ ቤት መግቢ መስተን ሳንታ ኣንቶኒዮ፣ ግደይ ሳንታ ኣንቶኒዮ ጥቓ ሳን ፍራንቸስኮ ዘሎ እዩ። ብጣዕሚ ክብረት ሃበልና። እዚ ኩሉ ትርእይዎ ዘለኹም ሽሻይ በዚ ኣጋጣሚ ዝኾነ ብግሩፕ ድዩ መርዓ ድዩ ጥምቀት ድዩ ዝህልወኩም ከዓኒ ሜስ ኣዳልያ፣ መግቢ ኣዳልያ፣ ኩሉ ነገር ኣዳልየ ክጽበየኩም ኢላትኩም ኣላ፣ ጀባእ ትብለኩም ኣላ። እሞ በዚ ኣጋጣሚ ንሕና ከዓ ንቐደም ንብለኩም ኣብዚ ዘሎ ሽሻይ ማለት እዩ። ገብረ ሓወይ፣ ከመይ ኣሎ እዚ መደብ? ብጣዕሚ ጽቡቕ፣ ብጣዕሚ ጽቡቕ። እዚ ሒለኩም ከይከውን። ኣይ፣ ጽቡቕ ኣለኻ። ክልተ ኣርካናት ኢኹም ሒዝኩም ጽቡቕ ዘለኹም። ኣለኻ፣ ኣነ ጽቡቕ እዚ ኣለኻ። ሒለኩም ከይከውን። ክንደይ እኳ። ድሕሪት ምልስ ከብለካ እያ። ካብ ሕሉፍካ ትናፍቖ ግዜ ይናፍቖ እየ ትብሎ እስከ? ኣዋይ፣ ሕጂ ሓበን ሓወይ፣ ብኸመይ ኢኻ ትረኽበኒ ዘለኻ ምስለካ? ካብ ዝናፍቖ ሕሉፍ ግዜይ ሕጹነተይ። ኣብ ህይወት ኣስተማቒረየን ካብ ዝብል ነገር ልዕሊ ሕጹነት የብለይን። ዋላ ብዙሕ ነገር እንተስተማቐርኩ፣ ዋላ ብዙሕ ነገር እንተስተማቐርኩ፣ ዋላ ብዙሕ ነገር ጽቡቕ እንተረኣኹ፣ ከም ሕጹነተይ ገይረ ዘስተማቕሮ የለን። ኣጋጣም እዋን ክራማት፣ ማይ ዝበርትዖ እዋን፣ ከምኡ ዓይነት እዋን ነይሩ። ክረምቲ ስለ ዝነበረ፣ ዋ፣ ክረምትን ዛሕልን ቁርን ሕጹነትን ኣይጠፋእካ ንኸውን። ክቡራት ተዓዘብትና፣ እስከ ገብረ ዝናፍቖ ግዜ ሕጹነት ይብለና ኣሎ እሞኒ እስከ ትናፍቕዎ እስከ ንስኹም ከኣ ኣብ ኮመንት እስከ ግደፉልና እሞ፣ እዚ ትከታተልዎ ዘለኹም ኤርትራ ፎር ላይፍ ኢንተርቴይንመንት እዩ። ሸር፣ ላይክ፣ ኮመንት ግበሩ። ገብሬ፣ እስከ መርሓባ። ኣብቲ ናይ ሕጽኖት ዝነበረ ግዜ እስከ ትናፍቕ ሽዑ ትዝክሮ ነገራት እስከ ዕለኒ እስከ። እንታይ እዩ ከናፍቐካ እዚ ከኣ ንሕጽኖት ማለት እዩ? እዋ፣ ኣቱም ብዙሕ ኣይትኳዓቱ። ኖ፣ ኖ፣ ማለት ኣነ ስታይል እንደ ተጸበየ ነይረ። እዋ። ሕጽኖት ምስ በልካንስ ገሪምኒ። ማለት ኣነ እንታይ ክትብል ተጸበየ ነይረ? እወኒ። እዋን ጉስነት፣ ናይ ንእሽቶ ዕድሜኻ፣ ማለት እዋ። ስራሕ ዘይኣተኻሉ፣ ገለ ገለ ከምኡ ኢኻ ሓስብ ጸኒሐ። ሕጽኖት ምስ በልካስ ሕጂ እንታይ ካብቲ ከናፍቐካ ዝኸኣለ ናይ ሕጽኖት ነገርስ እንታይ? እወ፣ ካብ ሕጽኖት ዝጥዕም ነገር የለን ኣብ ዓለም። ኩላ ነገር ኢልካ፣ በት ኢልካ፣ በት ኢልካ፣ በት ኢልካ። እታ ሕጽኖትሲ ናተይ ኢልካ ሩፍ ትብለላ ባይታ እያ። ማለትሲ፣ ጉልባብካ ቀሊዕካ ተዕርፈላ፣ ፍቕሪ ተስተማቕረላ ህይወት እያ። ኣብዚኣ ኸኣ ከይገለጽናዮ ክንሓልፍ ዘይንደሊ፣ መጀመርያ እታ ዝመቀረት ህይወት እዚኣ እያ። ኣብታ ዝመቀረት ህይወት ከኣኒ፣ ዳሕራይ ደኣ ካልእ ሕቶ ከይተስዕበለይ መልሲ ከይስእነልኪ እምበር፣ ድሕሪ እዛ ዝመቀረት ናይ ሕጽኖት ህይወት ቅልውላው ትበሃል ኣላ። ነዚኣ ምስ ሰገርካያ፣ እዛ ቅልውላው ትበሃል ህይወት ዘላ ምስ ሰገርካያ፣ ከመይ ኮንካ ኢኻ ሰብኣይ ትስራሕ፣ ናብ ከመይ ገጽካ ኢኻ ሰብኣይ ትስራሕ፣ ናብ ከመይ ዝበለስ ዓይነት ሰብ ኢኻ ትኸውን፣ ዝያዳ ነብስኻ ትፈልጠላን ትፍትሸላን እዋን ከኣኒ፣ ከምቲ ኣዴታትና እዋን ሕርሲ ቅልውላው ዝብልኦ፣ እታ ምርር ዝበለት እዋን ማለት እያ። ስለዚ ሕርሰን ቀራረብ ከሎ ማለት እዩ። ስለዚ ነዚኣ መድረኽ እዚኣ እንድሕር ሰጊርካያ፣ ዋ፣ ሰብ ምዃንካ ኣረጋጊጽካ ኣለኻ ማለት ኢኻ። ናይ ምጽዋር ዓቕምኻ ኣረጋጊጽካ ኣለኻ። እምበር ሕጽኖት ጥራይ ኣስተማቒርካ እንድሒ ቅልውላው ደይትሰግር ኮንካ፣ እዚኣ ኣሸጋሪት እያ። ኣነ ይገድፈካ እየ ሕጂ። እታ ቅልውላው እንታይ እያ፣ እንታይ እያ እታ ትስገር፣ እዚኣ ግድ። በርካ ኣነ ጥራይ ደይኮንኩ ዘይገድፈካ፣ ዋላ ተዓዘብትና ኣይገድፉኻን እዮም። ተዓዘብትና እንታይ ቅልውላው ኣነስ ኣይተረዳእንን እታ ጸኒሑ። እንታይ እታ ቅልውላው፣ ከመይ እያ፣ በየና ትስገር? ኣይተረዳእኩምን? እዋ። ሕጂ ደሓን፣ ንኣብነትሲ ብኸመይ ከረዳእኩም መስለኪ? ሕጽኖትሲ እታ ዝመቀረት ናይ ፍቕሪ ህይወት ናይ ደቂ ሰባት እያ ኢልና ኣለና። መጀመርያ እታ ህይወት ትስርተላስ ሽዓ እያ። እታ ናብራ ሓዳር ኢልካ ትምስርተላ ህይወትሲ፣ እቲ ኣብ ደገ ደገ ኢኻ ተረኺብካ ፍቕሪ ትምስርተሉ ድልየት እዩ እምበር፣ ናይ ፍቕሪ፣ ናይ ክትቅጽል ዲኻ ኣይትቅጽልን ኢኻ ኣምላኽ ሒዝዎ ኣሎ። ክትቅጽል ምዃንካ እንድሕር ረጋጊጽካ ግን፣ በቲ ሕጋዊ መንገዲ፣ በቲ ሕጊ እንዳባ፣ ሕጽኖት ትሓልፍ ኣለካ። መርዓ ተኺልካ፣ ዳስ ተኺልካ፣ ኣብ ሕጽኖት ምስ ኣተኻ፣ ካብታ ሰዳ ርኸባ ኣይትስኣን ዝተባሃልካላ መዓልቲ፣ ካብኣ በዓል ሓዳራ በዓል ቃል ኪዳና ኢኻ ዘለኻ ማለት እዩ። ውሁብ ኢኻ። ስለዚ ሕጽኖት ከኣ ናይ ምስትምቓር መድረኽ ክኽፈተልካ ንዓኻ። ቀዳመይቲ ናይ ናብራን ሓዳርን ትምስርተላ ህይወት፣ ንሳ ትፍትሸካ፣ ንስኻ እውን ትፍትሸላ እዋን ናይ ልቢ ምፍታሽ እየ ዝብለካ ዘለኹ። ካልእ ከይትኸይድ ሕጂ ኸኣ ትፍትሸላ እዋን ከኣ እዚኣ እያ። ስለዚ እዘን መድረኽ እዚአን ዝመቀራ መድረኽ ኮይነን ክሓልፋ ይኽእላ እየን። እዚአን መጀመርያ ሕጽኖት ኩሉ ሻዕ ክንትብሎ ዘለና ምቁር መድረኽ እዩ። እቲ ቅልውላው ንብሎ ዘለና ኸኣ ኣብዚኣ ዝሰረትካዮ ኣብዛ ናይ 45 መዓልቲ፣ ወይ ዕድልካ ሂብካ ኸኣ 2 ወርሒ 3 ወርሒ ክትሕጸን ትኽእል ኢኻ፣ እንድሕሪ ስድራኻ ክንሕጽነካ ኢና ኢሎምኻ። ኣብዚአን ዝመስረትካየን ግዜ እቲ ናይ ቅልውላው መድረኽ ንብሎ ዘለና ይሕልፎ። እቲ ናይ ቅልውላው ንብሎ መድረኽ ከኣኒ፣ ኣብተን 7 ዓመታት ዘለዋ ሓዳር ምስ መስረትካ፣ ጓል ተመሊሳ ምልሶት ገይራ ሓዳር ያውፅኣ እንተባሂልካ፣ ድስቲ ኩስኩስቲ፣ መንከሽከሽ፣ ሓንቲ ብኬሪ፣ ሓንቲ ማንካ፣ ሓንቲ ፍንጃል እንዳበልካ ኣኻኺብካ፣ ናብራን ሓዳርን ምስ መስረትካ፣ ኣብዚአን ዘለዋ ከኣኒ ናይ 7 ዓመት ከባቢ ኣዝየን ናይ ቅልውላው መድረኽ እየን። ነዚአን ብኸመይ መንገዲ ኢኻ ትሰግረን? ከቢድ፣ ከቢድ መድረኽ እዩ እዚአን። ቆልዓ ክትወልድ ትኽእል ኣብ መንጎ፣ ደይ ክትወልድ ትኽእል። እዚአን ግን ናይ 7 ዓመት ዘለዋ መድረኻት፣ ናይ ምጽዋር መድረኽ እንድሕሪ ኣብዚአን ኣጥሪኻ፣ ድሕሪኡ ዘሎ እዋን ሰጊርካ ኢኻ ሽግር ዝበሃል የብልካ። ነዘን 7 ዓመት እዚአን ክትሰግረን እንድሕሪ ዘይክእልካ ግን፣ እታ ፈተነ ኩሉ ሻዕ ኣብ ዝባንካ ኣላ ተንጠጥያ ኣላ ማለት እዩ። እተን ዓቐብ ንሰን። እተን ዓቐብ ግን ንሰን እየን። 7 ዓመት። ወ፣ እዚአን ስገረን መጀመርያ። ነዊሐን ግን ገብረ። ድሂልካኒ ንዓይ። ስምዒ እንዶ። ኖ፣ ኖ። 7 ዓመት ሓጋይ ኣይኮነን እኮ። 7 ዓመት ለምለም ካሎ ኣብቲ መንጎ፣ ካብቲ መንጎ እኳ ብዙሕ ለምለም። ብዙሕ ለምለም ካሎ ኣብቲ መንጎ እኮ ብዙሕ ለምለም ኣሎ። ግን መድረኻት ኣለዋ እንድየን እዚአን፣ እዚአን ስገር ተኢልካየን፣ ከም ሰብ ተሰሪዕካ ኣለኻ ማለት ኢኻ። ግን ገብረ ሓወይ፣ ክትርስዖ ዘይብልካ ኸዓ እዘን 7 ዓመት ትብለን ዘለኻ፣ ዓቐበት ትብለን ዘለኻ፣ ለባም ኮይና እታ ብጸይትኻ ወይ ከዓ እታ ካልኣይትኻ ኸዓ 4 ዓመት 5 ዓመት ምስ ስድራኻ ኮይና እንድሕር ሓጊዛትካ እውን ፈኾሳ ኮይኑ ይስምዓኒ። ከም ግምተይ እዩ። እዚ ደኣ ውድእ እንድዩ። እዚ እሞ ካብቲ ለምለም እኳ ይብለካ ኣለና። ለምለም ካብቲ መንጎሎ ከብለካ ኣለኹ ምሽ ዶ? ሕጂ ናይ ሓጋይን ክረምትን ናይ ሓጋይን ክረምቲ ትፈላልዮ ማለት ኢኻ እዚ። ሕጂ ጽቡቅ ጌርካና። መርሓባ። ኣጆኻ ንዓ። ኣጆኻ፣ ኣጆኻ፣ ኣጆኻ ሳምሩ፣ ኣብ ጎኒ ከለኹ ንኹሉ ነገር። ገብረ ጽቡቕ መረዳእታ ገይሩላ ብመጨረሻ መርሓበን። ኣነስ ብጽቡቕ ጀሚርለይ ሳምሩስ ኣፍሪሕኒ ነይሩ፣ ከዓ ብጣዕሚ ኢሉ ጸኒሕዋ ነይሩ እሞ። ደሓን ጽቡቕ። ክቡራት ተኸታተልትና፣ ዕላልና ጌና ቀጻሊ እዩ ዘሎ። እዚ ትከታተሎ ዘለኹም ዕላል ብምኽንያት በዓል ትንሳኤ ኣብ ኤርትራን ፎር ላይፍ ዝመሓላለፍ ዘሎ መደብ እዩ። ኣብዚ ዘለናዮ ቦታ ከዓ ቤት መግቢ ባህላዊ መስተ ግደይ ሳንት ኣንቶኒዮ ጥቓ ሳን ፍራንቸስኮ ብምዃንና መደባትና ናባኹም እነብሎ ዘለና። ሕጂ እውን ከምዚ እትሪእዎ ዘለኹም ቡና እውን ምሳና እያ ዘላ። ወግዒ ናይ ቡን ከዓ ኣብ ማእከልና እዩ ዘሎ እሞ ሕጂ ከዓ ናብኡ ኢና ክንሰግር። ከም ካራሜላ ተሸፊና ትሓልፍ ቅድሚ ዕድመይ፣ ፍቕራ ኩሉ ልበይ። ከም ካራሜላ ተሸፊና ትሓልፍ ቅድሚ ዕድመይ፣ ፍቕራ ኩሉ ልበይ። ልበይ ናብ ዝባነይ ጥውይ ከም መንደዓት፣ የዒንተይ ከም ዘብዒ ኣርጊፉ ንብዓት። ኣፈይ ተለጒሙ ስኢኑ ትብዓት፣ ባህገይ ከይገለጽኩ ሸለቕኩ ከም ገዓት። ሕራይ ገብረ፣ ቡና ክሳብ ዝፈልሕ ንሕና እውን ዕላላትና ክንቅጽል እሞ ሓበን ምስታ ናይ ዓንቶይ ኣቐድም ኣቢልና ኣልዒልናያ ዝጸናሕና ብዛዕባ ናይ ትናፍቖ ግዜ ኢልካ እሞ ናይ ሕጹኖት ኢልና ብድሕሪኡ ምስ ተኣሳሰረ ከዓ ናይ ሓዳር ገለ ተናኺፍካ ነይርካ እሞ ብብዝሒ ግዜ ትመጸለይ ከም ሓሳብ ወይ ድማ ሕቶ ትኾነኒ። እንደገና ከዓ ብብዝሒ ግዜ እያ ትደጋገም ማለት እዩ። እዚ ከዓ ናይ ሓዳር ሕዳር ዝበሃል ኣበሃህላታት ኣለዉ። ብወገን ደቂ ተባዕትዮ ክኸውን ይኽእል፣ ብደቂ ኣንስትዮ ማለት እዩ። ደይ ሓዳር ሕዳር እንዳኣሉ ገለ እንዳበሉ ዝግለጽ እሞ ንምንታይ ንምግላጽ እዩ? ምስተን ዓንቶይ ዝበልካያ ናይ ቅልውላው ናይ 7 ዓመት ምሰአን እየን ዝጽበራ? ብልክዕ፣ ብልክዕ። ንሳ ምሰአን እያ ትጽብጸብ። ከመይ ይመስለኪ ሳምራ ሓፍተይ፣ ሓዳር ሕዳር ክበሃል ከሎ ንገሊኡ ከምዚ ፓስታ ምሸት፣ ፓስታ ንግሆ፣ ፍጊዕ ዓይነት ገለ ምሽ ኣሎ፣ ዝሓደረ ጸብሒ ገለ ዓይነት ዝመስሎ ዝብልዎ። ዝብልዎ፣ ከምኡ ዝመስሎም ኣሎ። ሓዳር ሕዳር ክትበሃል ኮላ ግን፣ ሕዳር ማለት ሲ ዝሓደረ መሬት፣ ዘይተሓርሰ ቃድራ፣ ዘይተሓርሰ ብዕራይ ዝበሃል፣ ማሕረስ ዝበሃል ሓሊፍዎ ዘይፈልጥ ማለት እዩ። ኣብዚ እንታይ ኣሎ? ስለ ዘይተሓርሰ ጎርቢ እዩ። ኩሉ ሻዕ እቲ መሬት እንታይ እዩ? ጎርቢ ወይ ከዓ ረጋሕ ንብሎ። ረጋሕ ማለት ከ እንታይ ማለት እዩ? የእማን ዝበዝሖ ቦታታት እንዳ ኣእማን እዩ። ስለዚ ነዚ ብዕራይ ክትሓርስ ኢልካ ኣብኡ እንድሕር ኣእቲኻዮ፣ ሓደ እቲ ሰብኣይ ድልዱል በዓል ቅልጽም ክኸውን ኣለዎ፣ በዓል ሙሉእ ጥዕና ክኸውን ኣለዎ። ካልኣይ ነገር ጎርቢ እዩ። እዚ ክትኣድል ክትሓርስ እንድሕር ኮንካ መጀመርያ ነዚ ጎርቢ እዚ ዘሎ ትጸርጎ፣ የእማን ረጋሕ ዘሎ ኣብኡ ትኣድየሉ። እቲ ጎርቢ ንብሎ ዘለና ትኹል ኣእማናት፣ ምኽንያቱ ሰብ ተሓሪሱ ስለ ዘይፈልጥ እቲ ኣብኡ ዘሎ የእማን ኩዒትካ ክተውፅኦ ኣለካ፣ ሃልኪ የድልየካ። ብድሕሪኡ ሱር ወዲ ሱር፣ ጉጭ ወዲ ጉጭ ዝበሃል ኣሎ። ሱር ነዚኦም ከዓ ካብ ሱሮም ኣቲኻ ኣፍራዛ ጌርካ ኩዒትካ ከዓ ተውፅኦም። ድሕሪኡ ናይ ነዊሕ እዋን ሳዕሪ ዝሸከተ ኣብኡ ድሓዘ ከዓ ኣሎ ከዓ ነዚ ከዓኒ ገለ ጌርካ ከዓ ተውፅኦም። ስለዚ ነዛ መሬት እዚኣ እንታይ ትገብራ ኣለኻ? ኣዚኻ ኢኻ ትጉልጉላ፣ ተፅርያ። ብድሕሪ እዚ ኢኻ ናብቲ ብዕራይ ክትኣቱ። ከምኣ ኢላ ኮላ ናብቲ ብዕራይ እንድሕር ኣቲኻ፣ ግራትካ ከየፅፈፍካ፣ ግራትካ ከየፅረኻ፣ ከይወልወልካ፣ እንተ ደኣ ናብ ብዕራይን ማሕረስን ኣቲኻ፣ ሓደ ኣብዑር ኣርዑት ሰብሩ፣ ቆራቆሮ ሰብሩ፣ ኣብዑር ህሰይ ኣለዉ። ካልኣይ፣ እቲ ሰብኣይ ንዕኡ ክብድህ ዝኽእል፣ ክጸቅጥ ዝኽእል ስበት ናይ ምሕራስ ዓቕሚ ቅልጽም ኣለዎ ድዩ? ሰብኣይ ቅድም ነብሱ ጉልበቱ ክደክም እዩ። ካልኣይ ከዓ ኣብዑር ከዓ ቆራቆሮን፣ እንታይ ዝበሃል እዚ ኣርዑትን ከዓ ክሰብሩ ይኽእሉ እዮም። ዓጠን ከብሉ ይኽእሉ እዮም ማለት እዩ፣ ሓይሊ ዘለዎም እንተ ደኣ ኮይኖም። ስለዚ እዚኣ ሓዳር ሕዳር ትበሃል። እታ ሕዳር መሬት ኩሉ ሻዕ ጎርቢ ኣለዋ፣ የእማን ኣለዋ፣ ብዙሕ ጸገማት ኣለዋ፣ ሓቦጥ ጎበጥ ኣለዋ፣ መሬታ ምስትኽኻል ደሊ። ሓዳር ከዓ ልክዕ ከምኡ ማለት እያ። ሓዳር ሕዳር ትበሃል ሽዕ በዚኣ። ዝተጻፈፈ ግን እታ ሓዳር ሕጂ ከምታ ዝበልናያ ዓንተ ወይ እታ ጥዕምቲ መድረኽ ናይ 45 ንበላ ናይ 2 ወርሒ ዘላ ናይ ሕጽኖት መድረኽ ምስ ሓለፍካ ብድሕሪኡ ናብታ ናይ ቅልውላው መድረኽ ንብላ ዘለና እዚኣ ሓንቲ ካብአን እያ። ቅልውላው መድረኽ ምስ ሓለፍካየን እዚ ንብሎ ዘለና ናይ ጎርቢ ህይወት ናይ ሓዳር ከዓኒ ተኣልዮ ከምቲ ሓዳር ሕዳር ንብሎ ዘለና ነዛ መሬት እዚኣ ከምዚ ጌርካ ምስ ተጻፈፍካያ ብድሕሪኡ ምስ ሓረስካያ ክንደይ ግዜ እያ ተእቱ? ብውሑድ ከይደኳዕካ፣ 4 ዓመት፣ 5 ዓመት ዘርኢ እንዳቀያየርካ ብዘይ ዝኾነ ምድኳዕ ጽቡቕ ፍረ። ጽቡቕ ፍረ ክትእትወላ ትኽእል ኢኻ። ሓዳር ከኣ ከምኡ ጌርካ ምስ ተኸናኸንካያ፣ ኣብ መንጎይን ኣብ መንጎኽን ዘሎ ግርጭት ክንኣሊ እንድሕር ክኢልና፣ ክንሰማማዕ እንድሕር ክኢልና፣ ክንረዳዳእ እንድሕር ክኢልና፣ ፍልልይና ክነጽብብ እንድሕር ክኢልና፣ ኣብ መንጎይን ኣብ መንጎኽን ዘሎ ጋግ ንስኺ ብዝግባእ መንገዲ ክትርድእኒ፣ ኣነ ብዝግባእ መንገዲ ክርድኣኪ እንድሕር ክኢለ፣ ጎርብና ተኣልዩ ኣሎ ማለት እዩ። ድሕሪኡ ዘሎ ከምቲ፣ እታ እኽሊ ኣርባዕተ ግዜ ሓሙሽተ ግዜ ብዘይ ዝኾነ ድኹዕ ተእትወላ፣ ድሕሪኡ ኸዓ እቶም ትወልዶም ዘለኻ ቆልዑት ኣብ ጽፉፍ ባይታ ተንጽፈሎም ኣለኻ፣ ጽፉፍ ዝኾነ መሰረት ተንብረሎም ኣለኻ ማለት እዩ። ስሩዕ ህይወት ኢኻ ትኸይድ። ስሩዕ ህይወት ኢኻ ትኸይድ። ሓዳርሲ ምርድዳእ ምውህሃድ እዩ ኢኻ ትብለና ዘለኻ። ብልክዕ፣ ብልክዕ። ገብረ ሓወይ ግን ኣነስ እንታይ ትሰምዓ ኣላ ኣብዚ ገለገለ፣ ትፍትሽ ኢኻ እዚ ናይ ባህሊ ንገብሮ ነገራት ገለ ሓዳር ምሕዳር ገለገለ ኸዓ ክብሉኻ ትሰምዕ። ሕጂ ከም ብሕማቕ ንምርዳእ እንድን፣ ኣይ ሓዳር ደኣ ደይ ምሕዳር እዩ ገለ ትሰምዕ እሞ እስከ ብዛዕባ እስከ። ኣነ እዚኣ ኣይቅበላን እየ። ሓዳር ምሕዳር፣ ምሕዳር እኮ ኣራዊት መፂኡ ድዩ ሰትዩሉ፣ የዕዋፍ መፂአን ድየን ሰትየናሉ፣ ኣኽላባት መፂኦም ድዮም ሰትዮምሉ ናይ ካንቸለኹም? እንታይ ትፈልጦ ነገር ኣለካ? እቲ ማይ ሕዳር ኣብኡ ዝመፅእ ኣበራት ስለ ዘይትፈልጥ ክትኩዕዎ ኢኻ፣ ክትጉሕፎ ኢኻ። ሓዳር ግን ኣይትደፍኦን ኢኻ፣ ንሓዳር ተንከባኽቦ ኢኻ። ከምቲ ጎርቡ ተኣልየሉ ነቲ ግራውቲ፣ ነቲ ሓዳር ከዓ ዘሎ ነገር ጎርቡ ኣሊኻ፣ ሓዳር ግን ትቕፅል ኢኻ፣ ናብራ ኢኻ ትቕፅል። ኣነ በዚ ጥምቶ እዚ ግን ተዛረብቲ ዝብሎ ከይኮነ ይተርፍኒ እዩ። ናይ ገብረ መግለፂ ትርእይዎ ኣለኹም። ሓዳር እቲ እህን ምህን ተተባሂልካ፣ እንድሕር ተወሃሂድካ፣ እንድሕር ተላዚብካ፣ እቲ ዝበለፀ ህይወት እዩ ዝብለና ዘሎ፣ ገብረ ሓቂ ኢኻ። ምርድዳእን፣ ምውህሃድን እንድሕር ኣልዩ ከም ሓዳር ዝጥዕም ህይወት የለን። ኣነ እኮ ሓዳር ምበልኩ ነይረ፣ ኣንተ ሕፅኖት እዩ ደስ ዝብለኒ እዩ። ሓተት እየ ድሕሪ ግዜ። ኣረ፣ ገብረ፣ ሕቶታትና ክንቅጽል። ኦኬ። ኣቕድም ኣቢልካ ናብ ተዓዘብቲ፣ ዘብጻሕካያ ኣላትካ ሓንቲ ፍርያት፣ ኣደ ጥዑም ቃላ እትብል ኣብዚ ቀረባ እዋን እውን ኣብ ናይ ሃገርና ሜዳ ኣብ ኤሪ ቲቪ እውን፣ ክትቃላሕ ወይ ድማ ክትፍኖ ቀንያ ነይራ እያ እሞ፣ ንኸመይ ንምግላጽ ወይ ድማ ሓፈሻዊ ብዛዕባ ስርሓት እዛ ኣደ ጥዑም ቃላስ እንታይ ዝመስል ክትገልጸልና? ጽቡቕ፣ ሳምራዊት ሓፍተይ፣ የቐንየለይ። እዛ ኣደይ ጥዑም ቃላ ትብል ደርፊ ኣብቲ ዝሓለፈ እዋን ትንክፍክፍ ኣቢልና፣ ቁሩብተይ ኣጽብብ ኣቢልና ኣላ ትዕድላታ፣ እቲ ደርፊ፣ ኣደ ጥዑም ቃላ፣ ብኹሉ ነገር ወፋሪት፣ ገያሺት ኣደ እያ። ኣደ ሓብሓቢት ናይ ስድራ እያ። ኣደ ሓብሓቢት ናይ ሕብረተሰብ ትፈሪ፣ ሕብረተሰብ ትወልድ፣ መቐይሮ ናይ ሕብረተሰብ ኣደ እያ። ስለዚ፣ ክንኡ ግን ሓደ ራእይ፣ ኣብ ሓንጎለይ መጺለይ። እቲ ራእይ ኸዓ፣ ዛግራ ዘጋሩ እየ ዘጋሩ ፋሕ ኢልክን ዘለኽን እየ፣ ተመለሳ በረኻ ዓድኽን እየ። ዘጋሩ እየ፣ ዘጋሩ፣ ዘጋሩ እየ፣ ተመለሳ በረኻ ዓድኽን እየ፣ ናፊቕክን በረኻ ዓድኽን እየ። ገብረ ሓወይ፣ ተኽራር ትብል። ቴንክ ዩ። ሕራይ፣ ሕራይ። ሰኒ ክንብል ሕራይ፣ ጽቡቕ እዩ። ዝትከታተልዎ ዘለኹም ኤርትራ ፎር ላይፍ ኢንተርቴይንመንት እዩ። ብምኽንያት እዚ ክቡር በዓል ከዓኒ እዚ መደብ እዚ ምስ ስነ ጥበባዊ ገብረ ወልደሩፋኤል ንገብሮ ዘለና ዕላል እዩ። ሸር፣ ላይክ፣ ኮመንት፣ ሳብስክራይብ እንዳገበርኩም ኣተባብዑና። መደብና እቕጽል ኣሎ። ገብረ ሓወይ ተሓዘልና። ኣደ ገያሾ ትዕልል ኣላ፣ ኣደይ፣ ኣደይ ትዕልል ኣላ። ዘጋርየ ፋሕ ኢልክን ዘለኽን እየ፣ ዘጋርየ፣ ዘጋ ቤት ተመለሳ በረኻ ዓርክኺ። ዘጋብየ ፋሒኽን ዘለኽን ዘጋብየ ዘጋብየ ተመለሳ በረኻ ዓርክኺ። ኣደ ወፋሮ ትዕልል ኣላ ኣደየ ኣደይ ትዕልል ኣላ። ፀሓይ በርቂ ኣትይዎ ገዛኹም ተላይ ንዑ ኣብ ዘለኹም። ፀሓይ በርቂ ኣትያቶ ደንበኹም ተላይ ንዑ ንዑ ናብ ደንበኹም። እዚኣ እያ ትብል ሓበን ሓወይ። ኣነ ዝያዳ ኣብዛ ደርፊ እዚኣ ጦብላሕታ ኣለኒ። ንባዕለይ እውን ካብተን ደሪፈየን ዝብል ደርፊ እውን ኣዝያ ትምስጠኒ፣ ደስ ትብለኒ፣ ብልቢ እያ ደስ ትብለኒ። ብልቢ ደስ ትብለኒ ምኽንያት ከዓ ሓደ ዓብዪ ነገር ኣሎ። ኣደይ ጥዑም ቃላ ኣደ እልል ክትብል ኮላ ዋላ ቅድሚ ሕጂ ኢለዮ እንተነበርኩ፣ ሕጂ ግን ሓደ ራእይ፣ ብዓብዩ ሓደ ራእይ ኣለኒ። ኩሉ ኤርትራዊ ተበታቲኑ ዘሎ፣ ኩሉ ኤርትራዊ ካብ ዓዱ ርሒቑ ዘሎ፣ ኩሉ ኤርትራዊ ካብ ስድርኡ ተፈንቲቱ ዘሎ፣ ኩሉ ኤርትራዊ ካብ ሃገሩ ክሳብ ኮይኑ ዘሎ ዓዱ ክምለስ። እዚኣ ኸዓ ሓንቲ ህያው ኣብነት ኣላትኒ። ኣብዚ ከባቢ ዓዲ ቀ ዘለኽዎ ናብኡስ ዳርጋ ወይ ቁርቲ ገጠር ክኸውን ስለ ዝበለ፣ ተን ዘጋሩስ ኣብቲ ዝባን ገዛ፣ ኣብቲ ከባቢ ገዛይ ዘለኽዎስ ኣብኡ ጸኒሐናኒ። ናይ ንጎ ኣብኡ ጸኒሐናኒ። ዋ፣ እዘን ደርሁ ደኣ እሞ፣ እዘን ዘጋሩ ደኣ እሞ ምስ ደርሆ ኣትየን እንድየ ደኣ ኣብዚ እኽሊ መጺአን ክበልዓ ቁሩብ ተሪፍወን። ኣብ ደንበ ኣትየንሲ ብሓንሳብ እኽሊ ክለቕማ እየን። ምናልባሽ ኣብቲ ኣፍ ገዛውትና ዝተዓጽደ ግራውቲ ስለ ዝነበረ፣ ለቕሚ ረኺበን እውን ናብኡ መጺአን ክበልዓ ይኽእላ እንድየ። እተን ደርሁ ናይ ካንቸሎ ናይቲ ገዛይ ዝነበራ እውን ኣብኡ መጺአን እኽሊ ክበልዓ እየን። ስለዚ ክልቲአን ተራእየናኒ። ሕጂ ምግራም ጥራይ ዘይኮነ ኣስተብዒለ እታ ደርፊ እየ ሰሪሐያ። ኩሉ ኤርትራዊ ተበቲኑ ዝነብር ዘሎ ከም ደቂ ዛግራ ዓዱ ተመሊሱ ስድርኡ፣ ደቁ፣ ወለዱ ሎሚ ዓለም ተተኻኢኣ ትነብር። እቶም ዘይንፈልጦም ኣብኡ ዝተወልዱ ደቅና፣ ኣብኡ ዝተወልዱ ውላድና ስድርኦም መጺኦም ኣብዚ ክርእዩ እዩ ዝግብኦም። ኣቦይ፣ ኣቦሓጎይ፣ ሓወቦይ፣ ኣሞይ፣ ሓትነይ ክብሉ እዩ ዝግብኦም። እቲ ዕጫ ናይ ኤርትራ ግን ንኸምኡ ኣይተመርጸን። ብሰንኪ ተጻብኦታት፣ ብሰንኪ ተጻብኦታት። እወ። ሕጂ እቲ ኤርትራ እንዳደለያን እንዳባሃጋን ብገዛእ ዓዱን ብገዛእ ዜግኡን ብገዛእ ሃገሩን ብገዛእ ስድርኡን ብገዛእ መንግስቱን ንከባቢ 60 ዓመት፣ 60፣ 70 ዓመት ኣብኡ ኮፍ ኢሎም ዘለዉ፣ ጠፊኦም ዘለዉ ዛግራ ንዓዳ ትምለስ ኣላ፣ ንገዛ ትኣትዋ ኣላ። ስለዚ ደርሆን ዛግራን ብሓንሳብ እኽሊ ክለቕማ እየን። ስለዚ ተመለሱ እየ ዝብል ዘለኹ ኣነ። ብንጽርታ፣ በቃ፣ ብዘይ ዝኾነት መንገዲ ብንጽርታ ተመለስ፣ ዓድኻ እቶ። ካብቲ ዓድኻ ከይረኣኻ፣ ወለድኻ ገዲፎምኻ ዝኸዱ ዘለዉ፣ ዓለም ገዲፎምኻ ዝኸዱ ዘለዉ፣ ኣሕዋትካን ስድራኻን ሓሊፎም ዝጸንሑ ዘለዉ። ሰብ ሬሳ ኮይኑ ናብ ገዝኡን ዓዱን ምስ ተመልሰ ትርጉም ዘለዎ ኣይኮነን። ብህይወት ከሎ እዩ ምስ ወለዱ ክርኢ ዘለዎ። ብህይወት ከሎ እዩ የሕዋተይ ክብል ዘለዎ። ስለዚ ተናፋፊቕካ ክትነብር፣ እተን ክልተ ዛግራን ደርሆን ዘይራኸባ እንስሳታት እኳ ክልቲአን ተራኺበንሲ ኣብ ጎደና እኽሊ ለቕማ ኣለዋ። ስለዚ ደርሆን ዛግራን ብሓንሳብ እኽሊ ካብ ለቐማ፣ ኣታ ጠፊእካ ዘለኻ ኤርትራዊ፣ ኣርሒቕካ ዘለኻ ዓድኻ፣ ካብ ዓድኻ ብሰንኪ መግዛእቲ ዝፈጠሮ ጉዳይ፣ ብሰንኪ ተጻብኦ ናይ ዓለም ኣብ ልዕሌና ዝተገብረ ተጻብኦ ብንጹር ነገር እዚ፣ ዋላ ሓንቲ ንቐልዓለም ዝዝረብ ዘረባ ንምጽብባቕ ኢልካ ዝግበር ነገር ኣይኮነን። ስለዚ እንታይ እየ ክብል ዝደሊ ምስለካ ኣነ፣ እዚ 60፣ 70 ዓመት ናይ ኲናትን ወረ ኲናትን ኣብ ኤርትራ ዝሓለፈ መድረኽ ምርጫና ኣይኮነን። እንታይ ደኣ ዕጫና ኮይኑ እዩ። ሕጂ ግን ዓለም ዕጫ በጺሕዋ ኣሎ። እሳ ዝብል ዘለኹ ኣነ። ዓለም ዕጫ በጺሕዋ ኣሎ። ንሕና ኸኣ ምርጫና ኢና ነልዕል። ምርጫና እንታይ እዩ? ደርሆን ዛግራን ክልቲአን እኽሊ ብሓንሳብ ክለቕማ እየን። ኣታ ወፊርካ ዘለኻ ርሑቕ በረኻ፣ ዓድኻ፣ ሓመድ ዓድኻ ናፊቕካ ዘለኻ፣ ኣሕዋትካን ስድራኻን ተበታቲንካ ዘለኻ፣ ምጻእ ዓድኻ፣ ደርሆን ዛግራን ብሓንሳብ እኽሊ ለቕማ ኣለዋ። ምርጫና ኣይኮነን፣ ዕጫና እዩ ነይሩ። ብዕጫና ኢና ተረቲዕና። ሕጂ ግን ምርጫና እታ እንኮ ሰላም ዓድና እያ። ሓፈሻዊ እዚኣ ዓለም እዚኣ ተጻባኢት ናይ ኤርትራ ዝነበረት ዓለም፣ ተጣባቒት ናይ ደቂ ሰባት በሃልቲ ዝነበረት ዓለም ሕጂ እንታይ ትገብር ከም ዘላ ርኢናያ ኢና። ንዓለም እንታይ ተጥፍእ ኣላ፣ ንሰባት እንታይ ተጥፍእ ኣላ፣ ካብዚ ብዓይንና ንሪኦ ዘለና ኣብ ማስ ሜድያ ዓለም ዝኸፍእ ዝተሰወረ ነገር የለን። ካብኡ ዝኸፍእ ጥፍኣት የለን። እንታይ ደኣ ኮይና ንዖም ዘይተጣበቐት ሕጂ? 70,000፣ 80,000፣ 100,000 ዝሃልቀላ ህዝቢ ሃገር ስለምንታይ ደኣ ሕጂ ንዓ ዘይተጣበቑ? ስለዚ ደርሆን ዛግራን ብሓንሳብ እኽሊ ክለቕማ እየን። ኣታ ወፊርካ ዘለኻ ዓድኻ ተመለስ። ከምቲ ጆርጆ ድራር ብቐጻሊ ክደግማ እዛ ዘረባ እዚኣ ይሰምዓ። ሶሎ ሜድያ ከዓ ብቐጻሊ ክደግማ ይሰምዓ። ዋላ ወጣባ እውን ክደግማ ይሰምዓ ዘረባ። እዛ ዓለም እዚኣ ብኒውክለስ ክትጣፋኣሉ ከምዚ ኢላ ትዋጣወጠሉ ዘላ ዓለም እታ እንኮ መምለቒት ንኤርትራዊ ዘላታ መን እያ? ሃገሩ ኤርትራ ጥራሕ እያ። እዚኣ ጥራሕ እያ። እዚኣ እያ ምድረ ሰላም፣ እዚኣ እያ ምድረ ገነት፣ እዚኣ እያ ምድረ ኩሉ ነገር፣ ምድረ ተስፋ እዚኣ እያ። ስለዚ በዓል ጆርጆ ድራር፣ በዓል ሶሎ ሜድያ፣ በዓል ወጣባ ኩሉ ሻዕ ከምዚ ይብሉ። ሎሚ ትምልቀላ ነገር እንተ ደኣ ሃልያትካ፣ ንእሽተይ ዕድል እንተ ደኣ ረኺብካላ፣ እንኮ ተሪፋ ዓድኻ እያ ዝብል። ስለዚ ደርሆን ዛግራን ብሓንሳብ እኽሊ ክለቕማ ኣለዋ፣ ዓድኻ ምጻእ። ኩሉ ይትረፍ እየ ዝብል ዘለኹ ኣነ። ስለዚ በዚኣ ኸዓ ኣደይ ጥዑም ቃላ ትብል እታ ስራሕ ብኡ መጽያትኒ ምስ ዛግራ ብኸምዚ እያ ተኣሳሲረያ። ደስ ዘብል እዩ ገብሪ ሓወይ። ካብ መጀመርቱ እውን ናይ ኤርትራ ዕብየትን ስልጣነን ደስ ዘይብሎም ተጻብኦም እቲ ዘጋጥም ነይሩ ማለት እዩ። ልክዕ፣ ልክዕ። ኤርትራዊ ግን ከም ዓረ ጸኒዑ ሃገሩ ኣብ ምክልኻል፣ ኣብ ሃገሩ ኣብ ምውሓስ እዩ ነይሩ ክሳብ ሕጂ። ክብርን ምስጋናን ነቲ ሓይልታት ምክልኻል ከዓ ብፍላይ ማለት እዩ። ቆሪርኒ በለ፣ ደኺምኒ በለ። ሕጂ ምስዚ ትብሎ ዘለኻ ከዓ እታ ኣደ ጥዑም ቃላ ከዓ ኣደ ክትሕጎስ ዘለዋ እያ። ልክዕ በቃ ዓቢ ዝኾነ ስራሕ እያ። ገብሪ ሓወይ፣ በዚ ኣጋጣሚ ከዓ ሰዓድ ካብ ናይ ሰዓድ ንላዕሊ ገይረ ኣይንገልፃን ኢና። ሰዓድ ገይራ ገሊፃታ ዘላ። ብጣዕሚ፣ ብጣዕሚ ኣነ እውን ተሓጒሰ ምስ ረኣኽዋስ፣ ብጣዕሚ ኣነ እውን ተሓጒሰ። ኣገላልፃ ናይ ብሓቂ ከምዚ ዓይነት መግለፂ የለን። ብፅቡቅ ገይራ ገሊፃታ። እወ። ሕጂ በል፣ ኣውሎ እንዲሁ ቅድሚ ኣውሎ ምባሉ ግን እዘን ክሳይ ትሕዞ ዘን ሜስ ክንሕዘን እሞ ጎረሮ ክሳይ ሳምሪ። ክሳይ እንዲኻ ኣላ እኮ ሓንቲ ኣውሎ እውን እኮ ኣላኹም። ኣይ፣ ንዑ ንሰትዮ እንዲ ድፋፂ፣ ከም ባቡር ድፋፂ። እሞ እሱ ማለት የለ ኣለኻ። ማሰኛ ወዲ ወይኒ ሓደ ግዜ ከምኡ ኢሉ ምፅዋ ነይሩ። በል፣ ከምቲ ዝበልኩኻ እንድዩ፣ ነገር ዝደለየ ሜስ ዕድል እዩ። ሕጂ ግን ድሓን ኣብዚኣ ቀጨም ከነብል፣ ከምቲ ንቡር። ማሰኛ ወዲ ወይኒ ሓደ ግዜ ኣብ ሓደ መደብ ዝገብረሉ ነበርኩ ሲ፣ ንዑ ምስ ሰተየ እንዲ ደኣ ከም ባቡር ድፋፂ ኢሉ ሲ። ክፋፂ እየ፣ ንሕይ ኣበጊስኩሙኒ፣ ያላ። ጥዑም ናይ ብሓቂ፣ ጽቡቅ ጥዑም ሜስ። ግደይ። ጥዑም። ግደይ ሳንታ ኣንቶኒዮ። ብጣዕሚ ጥዑም። ናይ ብሓቂ። ብጣዕሚ። ጽቡቅ ዝኾነ መዓልቲ፣ ደስ ዘብል መዓልቲ ኣብዚ ኣውደ ዓመት ውዒልና ኣለና። ኣነ ዋላ ምሳኻ ከለኹ ዋላ እየ ዝግረም። Thank you። ክብረት ይሃበለይ። ከምዚ ምሻለ እንታይ እዩ፣ ከመይ፣ ካበይ ዝብገስ ገለ እንደ ዝብል። ብዛዕባኻ ግን ዘይፈተሽክዋ ነገር ኣላ። ግጥሚ ትገብር ኢኻ፣ ዳይሬክት ትገብር ኢኻ ባዕልኻ፣ ዜማ ትገብር ኢኻ፣ ስራሕካ ዝበዝሕ ሲ ዳርጋ ኢድካ ዝሓለፎ እዩ። እስከ ገለ ኣውሎ ገለ ትፍትን ዶ ትኸውን? ኣውሎ ንእሽተይ ፈቲነ መምሻ ኣለካ፣ ዝምክሓሉ ኣውሎ ከምዚ ስፍሕ ዝበለ ነገር የብለን። ብሕጂ ክሕዞ ይደሊ ኣለኹ። ኣብቲ ኮመንት ከዓ ተጻሒፉ መልእኽቲ መጺእና ኣሎ። ኣብዛ ናይ ትማሊ ናይ ኣውደ ዓመት ዘቕረብናያ፣ እንተተኻኢሉስ እምብልታ ዘለዎ ስራሕ ብእምብልታ ዝተሰነየ ምስቲ ናይ ባህሊ ደሓን ዝኾነ መንገድታት ዘለካስ እምብልታ ዘለዎ ስራሕ ተትቕርበልና ዝበለጸ ነይሩ ዝብል ናይ ተዓዘብትና ርእይቶ ኣላ እሞ፣ ጸገም ዝበሃል የለን። ክቡራት ተኸታተልትና፣ ክቡራት ተዓዘብትና፣ ኣምላኽ ዕድመን ጥዕናን እንተሂብኒ ንዓኹም ዝበቆ ብቕዓት፣ ዝበቆ ነገር ወላ ሓንቲ ነገር የብለይን። ስለዚ እታ ትብልዋ ዘለኹም ኣብታ ትመጽእ ዘላ መደብ ሰሪዕና ከነምጻ ኢና፣ ምስ እምብልታኣ ምስ ገለ መሊኣ፣ ኣጆኹም እየ ዝብል። እዛ ትብላ ዘለኻ ደርፊ ግን፣ ቅድም ንእሽተይ መብርሂ ክገብረላ፣ ኣብ ቲቪ ኤረ ትመጽእ ሓንቲ ትገርመኒ ነገር ኣላ። እዚኣ ከዓስ ተጋደልቲ ኲናት ውዒሎም፣ ኣብ ኲናት ውዒሎም ተጋደልቲ ሲ ማይ ጸሚኦም ብራሽኦም ወዲኦም እዮም ክኾኑ ዝኽእሉ። ከውሒ ረኺቦም ሲ ኣብታ ከውሒ ዕያግ ማይ ኣብኣ ሰትዩ ደኒኖም። በዚ ከዓ ኮምፔር ገብሮ ከዓ ኣብ ቲቪ ኤረ ከዓ እንታይ ርእየሰ ከዓ በዚ ዊስክን ገለመለን ሰራዊት ናይ ኢትዮጵያ ሒዞም ሰትዩ፣ ዊስኪ ሰትዩ፣ ቢራ ሰትዩ፣ ጣውላታት መሊኡ። በዚ ኸዓ ተጋዳላይ ከዓ እታ ፅሪቲ ማይ ድሰትያ ንዓ ስኢኑ ስለ ህዝብን ሃገርን ንናፅነት በቃ ህርፋን ንናፅነት ህርፋን ነታ ማይ ነይርዎ ተጋዳላይ። ምኽንያቱ ፅሩይ ማይ ኣይረኸበን፣ ፅሩይ ኣየር ኣይስተንፈሰን። ባሩድ እንዳሸተተ ነታ ዕያግ ማይ ከም ፅሪቲ ማይ ገይሩ ሰትይዋ። በዚ ግን ካልእ ሰትዩ ነይሮም። ሕጂ እዚኣስ ኩሉ ሻዕ ርእሰይ ትኾርካሓኒ ሓንቲ መዓልቲ እንተድሰርሓ በቃ ይብል ነይረ እሞ፣ የሕፂረያ ኣለኹ ብዝተኻእለ መገዲ ሓፃርያ ገይረያ። ከስፍሓ ብሕጂ ተስፋ ኣለኒ፣ ግን ንእሽተይ ጅምር ኣቢለያ ኣለኹ እዚኣ። ብመልክዕ ኣውሎ ኸ ሰሪሕካ? ብመልክዕ ኣውሎ እየ ሰሪሐያ። እሞ ከስማዓካ ዶ ንዓ? ንመጻእኻ ትሰፍሕ፣ ድሓን ሽግር ዘሎ ኣይኮነን። ትሰፍሕ። እወ፣ እዚ ክንብል ከለና ግን ናሲ ብዙሕ ነገር ከዓ ዝረኣየኒ ነገር ኣሎ። ሓቂ ሓይሽ። ስለቲ ኣውሎ ጥራይ ኣይኮንና ክንዛረብ። ኣብ ነፍሲ ወከፍ ስድራ፣ ኣብ ነፍሲ ወከፍ ገዛ እንድሕር ኣቲኻ፣ እቲ የብላን ዝበሃል ሓደ ስዉእ ተንጠልጢሉ ኣሎ ስእሉ። እቲ ካልእ እንድሕር ከይድና ከዓኒ ካብ ሓሙሽተ ክሳብ ሽዱሽተ ስዉኣት ኣብ ሓንቲ ገዛ ኣለዉ። ስለዚ፣ እዛ ሃገር ተረኺባ ዘላ ብቐሊል ነገር ኣይኮነትን። ገና ሺል እዮም ሓሊፎማ። ዋላ ኣብታ ደርፊ ትሕፀር እምበር፣ ብዝታ ተኻእለኒ ፅቡቅ ገይረ ጠቂስያ ዘለኹ። መርዓዊ ጋምኡ ፈቲሑ፣ መርዓት ከኣ ክብረት ውሸጣ ገዲፋ ንሃገር ተሰሊፋ። ናይ ብሓቂ ክትሪኦ ከለኻ እዚኦም ሰባት እዚኦም ኣብ መርዓን ደርዓን ዘለዉ እዋን፣ ኣብቲ ጽቡቕ ህይወት ዝነበሩሉ እዋን፣ ከም ሰቦም እኮ ክወልዱን ክዘምዱን ክፈርዩን እኮ ይኽእሉ እዮም ነይሮም። ስለ ሃገር ግን እታ መርዓት ውሻጠ ገዲፋ፣ እቲ መርዓዊ ኸኣ ጋምኡ ፈቲሑ ስለ ሃገር ከይዶም ተሰዊኦም። ሓሙሽተ ሽዱሽተ ሰማእታት ኣብ ሓንቲ ገዛ ተንጠልጠሉ፣ ከኣ ከይደ ኣብ ሓደ ገዛ ኣጋጣሚ ርእየ። ምስ ረኣኽዎ፣ ንሃገር ካብዚ ዝዓቢ ጸጋ ትወልድ እንድሕር ኮይና ሃገር፣ መጀመርያ ንዓይን ንዓኻን ኣይኮነን። መጀመርያ ንዕኦም እዩ። ንዕኦም ምግባእ። እንድሕር ሃልዩ፣ ግምጃን ዓለጃን እንድሕር ሃልዩ ኣብ ሃገር፣ ቀዳምነት ንዕኦም ምግባእ። ስለዚ ሃገር ጸጋ እንተለዋ፣ ቀዳምነት ንዓይን ንዓኻን ዘይኮነት፣ ቀዳምነት ንዕኦም ብጽሖም። ስለዚ ሃገር ንእዶም ገዲፎም፣ ግርምኦምን ጋምኦምን ቀንጢጦም ንስለ ሃገር ዝተሰውኡ፣ እዛ ሃገር እዚኣ ብኸምኡ እያ ጠጠው ኢላ ዘላ። ሽዱሽተ ሸውዓተ ስውኣት ኣብ ሓንቲ ገዛ እንድሕር ሃልዮማ፣ ንሕና ኣነን ንስኻን ድኻም ኢና ደኺምና፣ ብጉልበት ኢና ደኺምና፣ ብዕድመ ኢና ተጓዒዝና። ንሶም ከ ዘይንቀል ሓወልቲ ተኺሎም ንሃገር። ስለዚ ሓፋሽ ህዝቢ ኤርትራ ማሚቑ ዝነብረላ፣ ቀሲኑ ዝነብረላ ሃገር፣ ተኸቢራን ተሓፊራን ትነብረላ ሃገር ንክትህሉ ከዓኒ እዞም ሽዱሽተ ሸውዓተ ሰባት ናይ ሓንቲ ገዛ ክሳብ ከም ዝኣክል መስዋእቲ፣ ስለዚ ከምዚ ክብል እየ ነዛ መደብ እዚኣ ሕፅር ኣቢለ ሰሪሐያ ኣለኹ። ይቕሬታ ከስምዓካ ክእል እየ ክራር ገይረ። ብጣዕሚ ደስ ዘብል ምስ Thank you። ዘውዲ ዝሓለፈ ሲ Thank you። ይገርመካ። እሪ ዓደይ ሃገር ዘም ጀጋኑ ሰብ ፈጢርኪ ሎም እውን ከም ትማሊ። እሪ ዓደይ ሃገር ዘም ጀጋኑ ሰብ ፈጢርኪ ሎም እውን ከም ትማሊ። እሪ ዓደይ ሃገር ዘም ጀጋኑ ሰብ ፈጢርኪ ሎም እውን ከም ትማሊ። ዊስክን ጮማን ከሎ መቃይሒ፣ ዓከር ሲንካሉ ጥዑም ጸብሒ፣ ንዕያግ ማይ ጸንፊፍካ ካብ ከውሒ፣ ጸላም ተሳሊኻ ብዘይ ወርሒ፣ ማእስን ንእድን ፈንፊንካዮም ጥሪ፣ ሓሪሙካ ማሙቕ ሕቖ ፍቕሪ፣ ገዝሚ ኮይኑ ዓረር ጅላድ ነጥሪ፣ ሰፍነግ ነደለኻ እምበር ጸብሪ፣ ዓርጠም ጅግና ጎበዝ መባረሪ፣ ዓርጠም ጅግና ኣባይ መባረሪ፣ ዓርጠም ጅግና ኣባይ መባረሪ፣ ወዲ ኣባይ መባረሪ። ኤሪ ዓደይ ሃገር ዘም ጀጋኒ፣ ሰብ ፈጢርኪ ሎሚ እውን ከም ትማሊ። ቤት ከለዎ መሰረት ዘዕመቖ፣ ፈርጉ ከሎ ዝያዳ እንዳሞቐ፣ ከም ሰብ ፍጡር ነብሱ እናረስዐ፣ ስለ ብዱል ሓፋሽ እናተገድዐ፣ ዝኽሪ ኣለኒ ዝኽሪ ናይ ጀጋኑ፣ ስለ ህዝቦም ዓለም ዝመነኑ፣ ስለ ህዝቦም ሓመድ ዝተደፍኑ፣ ስለ ህዝቦም ሓመድ ዝተደፍኑ፣ ስለ ህዝቦም ሓመድ ዝተደፍኑ፣ ወዲ ሓመድ ዝተደፍኑ። ኤሪ ዓደይ ሃገር ዘም ጀጋኒ፣ ሰብ ፈጢርኪ ሎሚ እውን ከም ትማሊ። ኣንቲ ዓደይ ሃገር ዘም ጀጋኒ፣ ሰብ ፈጢርኪ ሎሚ እውን ለና ዝብሉ። ጓዕጻጽ ኣሎ ቀይናና መሉ፣ እግሪ ንጹህ ዝሕንጉልና ኣሉ። ጎኖቕ ግብሮም ኣውልዕ ዘንበልብሉ፣ ሃገር ትጥፋእ ዓይኖም ዝቋሓሉ። ከም ስርኤል ብሕቡእ ይንበሩ፣ ዘርኢ ኮይኖም ደንበና ይብቆሉ፣ ዘርኢ ኮይኖም ደንበና ይብቆሉ። ከም ስርኤል ብሕቡእ ይንበሩ፣ ዘርኢ ኮይኖም ደንበና ይብቆሉ፣ ወዲ ሓወይ ደንበና ይብቆሉ። ኤሪ ዓደይ ሃገር ዘም ጀጋኒ፣ ሰብ ፈጢርኪ ሎሚ እውን ከም ትማሊ። ኣንቲ ኤረይ ሓበን ዘም ጀጋኒ፣ ሰብ ፈጢርኪ ሎሚ እውን ለና ዝብሉ። ኤሪ ዓደይ ሃገር ዘም ጀጋኒ፣ ሰብ ፈጢርኪ ሎሚ እውን ለና ዝብሉ። Thank you, thank you. ገብረ። ከም ካራሜላ ተሸፊና ትሓልፍ ብቕድመይ፣ ፍቕራ ኩሉ ልብይ። ከም ካራሜላ ተሸፊና ትሓልፍ ብቕድመይ፣ ፍቕራ ኩሉ ልብይ። እሞ ሓበን፣ ቅድሚ ናብ ካልእ ሕቶታት ምስጋርና፣ ቡን እውን ፈሊሓ ስለ ዘላ፣ ካተሪና፣ ኣዚና ኢና ነመስግነኪ በዚ ኣጋጣሚ እዚ። ነዚ ዕላልና ብወግዒ ቡን ጌርኪ ትዕጅብዮ ብምህላውኪ ከመስግነኪ ይፈቱ እሞ፣ ናብ ቡናና ክንገብር ድሕሪኡ ምስኡ ኸዓ ካብ ስቕ ኢልና ኸዓ ንሰቲ ማለት እዩ። ናይ ጋዕዳ ደርፍታት ኣለካ ገብረ እንዳስማዕኻና ማለት እዩ። ናይ ጋዕዳ ኣላ። ናይ ጋዕዳ ንኸምዚ ተባሂላ ተዳለወት ደርፊ ሓንቲ ኣላ። ናብኣ ክብለኩም እየ። ደሓን እዚ እንዳተቆርሰ ገለ መለ ቡና ደሰተና። ብርጭቕ ኣላትና፣ እዛ ብርጭቕ ሰግበልና እሞ ገብርኤል ኣትቆርሰልና። ኣዋ። ገብረ ሓወይ። በስመ ኣብ በስመ ወልድ ወመንፈስ ቅዱስ። ርሑስ ኣውደ ዓመት ግበረልና፣ ብሩኽ ትንሳኤ። ንዓመታ ከምዚ እዋን ከይቆርመምካ ከይከርመምካ ብሰላም ኣጽንሓና፣ ሰላም ኣኻኽበና፣ ዝቐረብናን ዝረሓቕናን። ተመስገን ልማደይ ኣለኹ ዓጊበ። ልበይ ኣርጊኤ ገጸይ ኣማዕቲበ፣ ዕምባባይ ኣርጊፈ ሎሚ ዶ ጸዲፈ። ሰንቢደ፣ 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 ባህሪረ፣ መሲሉኒ ዝኾና ማዕረ፣ ኣምዒኩኒ ዘይወርድ ዕረ፣ ኣሕሪረ። ሰንቢደ፣ ባህሪረ፣ ሓሪረ፣ ብዘይ መጥሓን ብዘይ መጽመዲ፣ ተጣሒነ ከም እኽሊ ጥረ፣ ሓሪረ። ሰንቢደ፣ ሰንቢደ፣ ባህሪረ፣ ሓሙስ ተስታይ ግጠም ሓዲረ። ሰንቢደ፣ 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 ባህሪረ፣ መሲሉኒ ዝኾና ማዕረ፣ ኣስቲኽኒ ዘይወርድ ዕረ፣ ሓሪረ። ሰንቢደ፣ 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 ብዘይ መጥሓን ብዘይ መጽመዲ፣ ተጣሒነ ከም እኽሊ ጥረ፣ ሓሪረ። ሰንቢደ፣ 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 ኣርሓ ምስ ተስታይ ግጠም ሓዲረ። ንህቢ ዓልቦን እዩ ኩሉ ዝዓምበበ፣ ተመስገን ልማደይ ኣለኹ ዓጊበ። ልበይ ኣርጊኤ ገጸይ ኣማዕቲበ፣ ዕምባባይ ኣርጊፈ ሎሚ ዶ ጸዲፈ። ክንደይ ግዜ ኣሎ ጎሊምካ ምምጻእ፣ ንምሸት ኣሎ ክፋእካ ምጻእ፣ ኣርሓ ዓቢዳ ሕማቕ ለሚዳ፣ ተስታይ ኣርጊጻ እንታይ ነጊዳ፣ ሽምግልናይ ዶ ሎሚ መንጊዳ። ማራ ንእስነት ሎሚ ምንቃጹ፣ ጓህማም ኣንበሳስ ቃጻ በናጹ፣ ዓይነ ካብ ኩምባ ብኣይ ደንጉጹ፣ ኣሸዓላየ በልዐ ናቱ፣ ሕሱም ኣቲኒ ሓጹር ጎቲቱ። ክንደይ ግዜ ኣሎ ጎሊምካ ምምጻእ፣ ንምሸት ኣሎ ክፋእካ ምጻእ፣ ኣርሓ ዓቢዳ ሕማቕ ለሚዳ፣ ተስታይ ኣርጊጻ እንታይ ነጊዳ፣ ሽምግልናይ ዶ ሎሚ መንጊዳ። ማራ ንእስነት ሎሚ ምንቃጹ፣ ጓህማም ኣንበሳስ ድፍረት በናጹ፣ እዝጊ ሃብኩምባ ብኣይ ደንጉጹ፣ ኣሸዓላየ በልዐ ናቱ፣ ሕሱም ኣቲኒ ሓጹር ጎቲቱ፣ ኣሸዓላየ በልዐ ናቱ፣ ደፋር ኣቲኒ ሓጹር ጎቲቱ፣ ኣሸዓላየ በልዐ ናቱ፣ ሕሱም መጺኒ ሓጹር ጎቲቱ፣ ኣሸዓላየ በልዐ ናቱ፣ ሕሱም ኣቲኒ ሓጹር ጎቲቱ። ኣንታ ገብረ፣ እንታይ እያ እዚኣ? ዋ። እስከ ንገረና። እዚኣ ኸዓ ከመይ ይመስለካ? ማሲ ናይ ጋዕዳ እዚኦም ከምዚኦም ደርፍታት ገለ መለ እንዳጠፉና ምሕድግ እንዳበሉና እንድዮም መፂኦም። ብኸምኡ እየ ኸዓ ኣነ ናብዚ ባህላዊ ስራሕ ድመፅእ ዘለኹ። ሕጂ፣ ሓደ ሰብሲ ኣንባላንስድ ዝኾነ ናይ ዕድመ ፍልልይ ዘሎስ ተመሪዑ። ስለዚ፣ እሱ ተመስገን ኢሉ። እዋ። እ? ብዘለኽዎ ዝተመስገን ኢለ እየ። ንህቢ ዓልቦኒ ኩሉ ዝዓንበበ። ተመስገን ልማደይ እነኹ ጸጊበ። ንሱ ጸጊቡ ተመስገን ኢሉ። ግን ኣብ ደይ ዕምባብኡ ኣብ ደይ ቦትኡ ኸይዱ። ኣብ ደይ መዘንኡ በቃ። ሕጂ ኩሉ ይዓልቦን እዩ ንህቢ ዝዓንበበ። ንህቢሲ ንኩሉ ዕምባባ ኣይዓልቦን እዩ። ዘገድሶ እዩ ዝኸይድ ንህቢ። ስለዚ እዚ ሰብኣይ ከዓ ኣብ ደይ ለዓቱ ኣትዩ። ዝገርም እዩ። ሕጂ እወ። ስለዚ እዝግሃብኩም በባ ብኣይ ደንጉፁ እዩ ዝብል ዘሎ። ኣነ ግን ምሳ እንታይ ሕቶላት ንመሲልካ ሓበን፣ ወላ እዚ ሓፈሻዊ ስራሕትካ ናትካ ገብረ ናብ ባህሊ ዝዘጠጠ ወይ ድማ ኣብ ባህሊ ዝተመርኮሰ እዩ። እንደገና እቲ ባህላዊ ስራሓት ከለኻ ብዕምቆት ትሰርሓሉ ኢኻ ዘለኻ እሞ እቲ ንድሕሪት ኣተዓባቢኻ እንተሪእና ግን ከምዚ ኣብ ገጠራት ዝዓበኻ እውን ኣይኮንካን። ኣብቲ ማእከላይ ቦታ ንብሎ ኣብ ከተማ ኢኻ ዓቢኻ እሞ ብኸመይ ኢኻ ናብ ናይ ባህላዊ ስራሕ ክትዘዙ ክኢልካ? ባዕሉ እቶም ዜማታት ናብኡ ወስዱኒ ኣለዉ። ሓደ ነዊሕ እዋን ብምስማዕና፣ ነዊሕ እዋን ዝሰማዕካዮስ እዝንኻ እውን ልምዶ እዩ። ነቲ ዘይልመድ ቋንቋ እውን እኮ ነቲ ዝከኣል ዘይመስለካ ቋንቋ ነዊሕ እዋን ምስኡ ምስ ተቐመጥካ፣ ነዊሕ እዋን ምስ ሰማዕካዮ ኢኻ እንዳለመድካዮ እንዳረዓምካዮ ትኸይድ። ስለዚ መሰረት ናይዚ ባህሊ ዝበሃሉ ከዓ እቶም ኣርካናት ድምፃውያን ናይ ሃገርና ሰሪቶሞ ሓሊፎም እዮም። ስለዚ ነዊሕ እዋን ከዓ ኣብ እዛንና ምሳና ስለ ዘሎ ካብኡ ዝተበገሰ እዩ። ሰሪፁ እዩ፣ ኮታ ምስ ደምና ሰሪፁ እዩ። ድሓር ኩሉ ዓይነት እኮ ክሰርሕ እኮ ይኽእል እየ። ንኣብነትሲ ቅልል ዝበለ ቢልዮን ኢልና ኣለና ምሽ ዝሰርሕና ኣለኹ። ናይ ባሓጃይት ኣርባዕተ ሓሙሽተ ደርፊ በፂሐ ኣለኹ፣ ሓሙሽተ ደርፊ በፂሐ ኣለኹ። ሴራ እውን ሰሪሐ ኣለኹ። እዛ ሎጎ መእተዊት ናይዛ ቻነልና እውን ባዕለይ እየ ሰሪሐያ። ኩናማ ዝሰራሕክዎ ስራሕ ኣሎ። ቋንቋ ኣፈይ እንተ ደይ ጸጊምኒ ክሰርሖም፣ ዳርጋ ኩሎም ብሄራትና ክሰርሖም ይኽእል እየ። ቅድሚ ሕጂ እወ፣ ከምኡ ዝሰራሕክዎም ኣሎ። ሕጂ ትርዕሞ ኢኻ፣ ከምቲ ነቲ ዜማ ትርዕሞ፣ ነቲ ካልእ እውን ትርዕሞ ኢኻ። ስለዚ ኣብ ሓንጎልና ብዙሕ እዋን ስለ ተቐመጠ እዞም ባህላውያን ስርሓት ካብኡ ዝተበገሰ እዩ ዝመስለኒ። እንድዒ ተደይ ኣበላሽዮም። ደስ እዩ ዘብል ዕላል እዩ ውዒልካ እውን ዝሕደር ኣይኮነን። ተዓዘብትና ትከታተልዎ ዘለኹም ኤርትራ ፎር ላይፍ ኢንተርቴይንመንት እዩ። ከምቲ ደጋጊምና ንብሎ ማለት እዩ፣ ሼር፣ ላይክ፣ ኮመንት፣ ሳብስክራይብ ከዓ ኣይትረስዑ። ምትብባዕና ንሱ እዩ። ንሕና ከዓ ንዓኹም ዝኸውን መደብ ካብ ምድላው ድሕር ኣይንብልን ኢና። ገብረ ሓወይ፣ ቡን እንዳሰተና፣ ካትሪን ሓፍተይ ብጣዕሚ ጥዕምቲ። እወ፣ ጥዕምቲ ኢልና ኢና። ተዓዘብትና ትከታተልዎ ዘለኹም መደብ ኤርትራ ፎር ላይፍ ኢንተርቴይንመንት እዩ። ኤርትራ ፎር ላይፍ ኢንተርቴይንመንት ንዓኹም ንምሕጓስ ዝተፈላለዩ መደባት ሒዙ ዝቐርብ ቻነል እዩ። ሎሚ ከዓ ነዚ ቅዱስ በዓል ኣመልኪትና ምስ ስነ ጥበባዊ ገብረ ወልደርፋዕ ንገብሮ ዘለና ዕላል ኢና ነካይዶ ዘለና። ሰምራ ሓፍተይ ከመይ ኣሎ እዚ መደብ? ብጣዕሚ ጽቡቕ። ብጣዕሚ ኣብ ገጸይ ረኣዮ። ንዓኻ በዚ ኣጋጣሚ እስከ ርሑስ በዓል ትብልዮም። በዚ ኣጋጣሚ ንኹላትኩም ተኸታተልቲ ኤርትራን ፎር ላይፍ ርሑስ በዓል ትንሳኤ፣ እንኳዕ ጾመ ልጓም ፈቲሑ ናብዚ ክቡር በዓል ኣብቅዓና ክብል ይፈቱ። ንኹላትኩም ኣብ ውሽጥን ኣብ ወጻእን ዘለኹም ህዝቢ ኤርትራ፣ ብፍላይ ድማ ነቲ ዘይክማህ ጅግና ሰራዊት ምክልኻል ኤርትራ እንኳዕ ናብዚ ክቡር በዓል ኣብጽሓካ ክብል ይፈቱ። ሓበን፣ ብዓቢኡ ኸኣ ንተኸታተልቲ ወይ ድማ ኣዕበይቲ ነዛ ቻነል ዝኾንኩም ተኸታተልትና ኸኣ ብፍሉይ እንኳዕ ኣብቅዓኩም ክንብል ንፈቱ። መደባትና ጌና ቀጻሊ እዩ። ኣብ ዝተፈላለየ ኣጋጣሚ ፍሉይ ዝኾነ መደባት ሒዝና ንመጽእ። ከምኡ ድማ ኣብ ገብረ ኣብ ደድሰርሖ ስነ ጥበባዊ ፍርያት ድማ ኣብዛ ቻነል እዚኣ ኢና ዝጸዓን እሞ ነዛ ቻነል እዚኣ ንምዕባይ እቲ ዘድሊ ሼር፣ ኮመንት፣ ሳብስክራይብ ድማ ብወገንኩም ክትገብሩ በዚ ኣጋጣሚ እዚ ክላቦ ፈቱ። ሳምርቲ በሉ፣ መደብና ይቕጽል ኣሎ። በዚ ኸኣ እዛ ጥዕምቲ ቡን ምስዚ ግደይ Thank you. ቤት ምግቢ መስተን፣ ባህላዊ ቤት ምግቢ መስተን ዘቐረበልና ሽሻይ፣ እዚ ጥዑም ቡን ከኣ ተቋድሰና ዘላ ኸኣ ስነ ጥበባዊት ካተሪና፣ ኣብ ስነ ጥበብ ኤርትራ ኢዳ ተንብር ዘላ ወይ ከዓ እጃማ ተበርክት ዘላ ሰብ እያ። ሎሚ ከዓ ነዚ ምዕሩግ ኣለባብሳ ተኸዲና ምሳና ኣብዚ ውዒላ ኣላ። ብጣዕሚ ኢና ነመስግነኪ ካተሪና ሓፍተይ። ርሑስ በዓል። ርሑስ በዓል ይበለልኪ። ብጣዕሚ ኢና ነመስግነኪ ኩሉ ዝገበርክልና ማለት እዩ። ካብ ሰቲና ኣትሒዛ ኩሉ ምሳና ውዒላ ምስ ትገብረልና ዘላ ቡን ከዓኒ ተዓዘብትና ክትጥዕም መዓት እያ። ምሳና ትትከል። ከምዚ ዝበለቶ ሳምሪ ኩሉ ብሓፈሻ ህዝቢ ዓለም ሰላም ይውርደሉ። ኩሉ ኣማኒ ክርስትና ብፍላይ ማለት እዩ ንኩሉ ከዓ ርሑስ በዓል ክገብረሉ እናተመነና መደብና ንቐፅል ኣለና። ገብረ፣ መርሓባ። ቡን ከመይ? ብጣዕሚ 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 ብጣዕሚ። ክልተ እኮ ሰትዩ። ብጣዕሚ። ጥዑም ቡን ድዩ ዝበሃል ጽቡቕቲ ቡን ባዚ ኣባባ መልሱለይ። ሳምሪ እንታይ ትበሃል? ምሳኻ። ንሕናስ ጥዑም ቡን ኢና ጥዑም ንብላ፣ እንዲኻ። ጥዑም። ጽቡቕ እኮ ንትሪኦ ነገር እዩ እምበር ነቲ ጥዑመስ ጥዑም። በዚ ተስተማቕሮ እንድሕር ኣለኻ። ሕራይ በል። ኣነ ግን ጽቡቕ እቲ ኣቀራርባ ገለገለ ጽቡቕ ክብል ምሓሸኒ ነይሩ። ጽቡቕ ኣቀራርባ እውን እዩ። ንግለጻ። ሕራይ ገብረ ሓወይ፣ መደብና ንቐጽል ኣለና። ተዓዘብትና ከዓ ምሳና ምክትታልኩም ክትቅጽሉ ብኽብሪ እንዕድም። ገብረ፣ ገለገለ ናይ ሃገር ደርፊ እውን ኣበርኪትካ ኢኻ። ሓንቲ ካብአን እዛ ብመልክዕ ኣውሎ ዝገበርካያ ጽብቕቲ፣ ብጣዕሚ Thank you። ደስ ትብል ደርፊ። ኣኔለይ። ብቐዳማይ ዝሰማዕኳ ግን ኣላ ካብተን ሃገራውያን ደርፍታትካስ ፍልይ ዝበለ ሳይንሳዊ ሰውራ እንድያ ትብል። ሕጂ ብዛዕባ እታ ደርፊ ኮንኩን ኣብኣ ዘላተን ግጥምታት ግን ካባ ከም ጻድቃናት ክንፊ ከም መላእክቲ ተላቢሶም መጺኦም ገለ ዝብል ስልቲ ኣጋንንቲ። ስልቲ ኣጋንንቲ፣ እንታይ ዝብል ኣለዋ ከዓ፣ ንሶም ክጓይሑ ዓለም ክጓይሑ ሲ ገለ ዝብል ኣለዋ። ሕጂ ነዚ ሳምራዊት ክትብሎ ዝጸንሐት ኣተዓባብያ ካብ ከተማ እዩ ትበሃህላ ፍሉይ ነገር ኣብ ዝርእየላ ኣለኹ። እስከ ብዛዕባ እዚኣ እስከ፣ ብዛዕባ እዛ ግጥሚ እዚኣ እስከ ገለ በል። ብዛዕባ እዛ ግጥሚ እዚኣ፣ ክቡር ፕረሲደንት ኣብ 2008 ዳርጋ እቲ ናይ ኣንሚ ዝበሃል ዓቃብ ሰላም ዝነበረ ናብ ምውፅኡ ገፁ እዋን እዩ። ካብ UN ይኹን ካብ ካልኦት ሃገራት ድማ ክንዓርቀኩም ኢና ኢሎም ዝመፁ ነይሮም። ዋጋ ዘይብሉ፣ ትርጉም ዘይብሉ፣ ዕንክሊል ዝኾነ ዘረባ እንዳሓዙ እዮም ዝመፁ ነይሮም። ፕረሲደንት ክገልፆ ከሎ እዚ እንታይ ኢሉ? ካባ ከም ጻድቃናት ተኸዲኖም፣ ክንፊ ከም መላእኽቲ ገይሮም፣ ንዓና ከጋግዩናን ንዓና ከታልሉና ኣይክእሉን እዮም። ብኸምዚ ንታለል ሰባት ስለ ዘይኮንና፣ ተዘይደኸምኩም ሕሸኩም፣ ኣዕርፉ ደለኹሞ ከቢድ ዘረባ። ኢሉ ፕረሲደንት ተዛሪቡ። እዚኣ ከዓ ኩሉ ሻዕ ኣብ ርእሰይ ተቐሚጣ፣ ኢለ ኢለ ከዓ ብመዓልታ ሰሪሐያ ኣለኹ። ንጉንበት የዳልዋ ኣለኹ። ንጉንበት ተቐረበት፣ ቀረበት። ንጉንበት እንተዘይቀረበት ከዓ ናብ እዝኒ ህዝቢ ንእሽተይ የበግሳ ስለ ዘለኹ፣ እንታይ ኢሉ፣ እንታይ ዝብላ፣ ካብኣ ዝብገስ ሓሳብ ናይ ፕረሲደንት እያ እታ ሓሳብ። ካባ ከም ጻድቃናት፣ ክንፊ ከም መላእኽቲ ተላቢሶም መጺኦም ስልቲ ኣጋንንቲ፣ ኣብ ጠፋሽ ዓለሞም ባዕሎም እናነገዱ፣ ዝላ ወዲ ነብርስ ንመን ከላምዱ? እወ፣ ዝላ ወዲ ነብርስ ንመን ነላምዱ? ዝላ ዘላምድዎ ዝላ ነገር የብሉ። ንዓናስ ዝኾነ ነገር ገይሮም ክብሉና ኣይክእሉን እዮም። ኣብ ዘመነ ኣንበጣ፣ ረኣየ ሕጂ፣ ኣብ ዘመነ ኣንበጣ ጎደቦ ኣበላለጽ፣ ኣንበጣ ሳጒሙ ዝበልዕ በራሪ እዩ። ነዚኣ መጺኡ ልጽ የብላ፣ ነቲኣ መጺኡ ልጽ የብላ። ጎደቦ ግን ኣብ ዘለዋ ኮይኑ ጎደቦኻ ነታ ዝሓዛ ገረብ ጣጢሙ በልዓ። ኣብ ዘለዋ ኮይኑ ይውዳእ። ስለዚ ኣብ ዘመነ ኣንበጣ ጎደቦ ኣበላለጽ። እቲ ጎደቦ እንታይ ይገብር ኣሎ? ኣንበጣ ከይውዳእ እቲ ጎደቦ ብዓቕሙ ይራሲ ኣሎ። ኣብ ዘመነ ኣንበጣ ጎደቦ ኣበላለጽ፣ ፍትሒ ጥፊኣ ዓለም ክትዕንጽጽ ክትጉዕጽጽ። ፍትሒ ጥፊኣ ዓለም ክትዕንጸጽ ክትጉዕጸጽ። መልኣኽካ ናብ ሰላም ኣብ ልዋም ሰይጣኖም ነቒሑ፣ ኩሎም ኣህዛብ ዓለም ሓድሕድ ክጓይሑ እያ ትብል እታ ሓፈሻዊ ናይታ ስራሕ። ንእሽተይ እሳ ገይረ ክስምዓካ ብክራር ገይረ። ካባ ከም ጻድቃናት ክንፊ ከም መላእኽቲ ተላቢሶም መጺኦም ስልቲ ኣጋንንቲ። ኣብ ጠፋሽ ዓለሞም ባዕሎም እናነገዱ፣ ዝላ ወዲ ነብርስ ንመን ከላምዱ? በዓል ድርብ ክንፊ፣ ክንፊ ዘምባይሊሎ፣ ሞዴል ናይ ሰውራታት፣ ሓራም ይከኣሎ፣ ይከኣሎ። ኣብ ዘመነ ኣንበጣ ጎደቦ ኣበላለጽ፣ ፍትሒ ጥፊኣ ዓለም ክትዕንጸጽ ክትጉዕጸጽ። ኩሎም ኣህዛብ ዓለም ሓድሕድ ክጓይሑ፣ መልኣኽካ ናብ ልዋም ሰይጣኖም ነቒሑ። ናይ ህዝባዊ ግንባር ባርዕ ዓይኒ ሰውራ ዓለም ኣስደሚሙ፣ ሳይንሳዊ ሰውራ፣ ሳይንሳዊ ሰውራ። ብሓቂ ብግብሪ እንተሪእናዮ፣ ክንደይ እያ ናጽነት ክትደሊ ተረኹሚሻ፣ ናጽነታ ከይረኸበት፣ ሃገር ክትምስርት መዋእላ ተጋዲላ፣ ክሳብ ሕጂ ናጽነታ ዘይረኸበት ክንደይ ኣለዋ ከም ንፈልጦም እስከ ካብ ንሰምዖም ካብ ንርእዮም ክንደይ ኣላ። ሳይንሳዊ ሰውራ ግን ኣብ ካልኣይ ኲናት ዓለም ዝረቐቐ መፈተኒ ናይ ኣጽዋራት ኮይንና ከነብቅዕ ሃገር ኣውሒስና፣ ሃገር ናጽነት ኣምጺኦም ኣያታትናን ኣቦታትናን ኣብዚ ደረጃ እዚ በጺሕና፣ ብክልተ እግሪ ሃገር ከኣ ደው ኢላ ኣላ። ብሓቂ፣ ናይ ጀጋኑና። እወ፣ ናይ ብሓቂ ካብዚ ዝዓቢ ጸጋ ኣሎ ክትብል ኣይትኽእልን ኢኻ። ሳይንሳዊ ሰውራ ዘብለኒ ዘሎ ኣነ፣ ከምዚ ፕረሲደንት ዝበሎ፣ ንሕና ንኲናት ኣብ ኣስኳላ ኣቲና ኣይተማሃርናዮን፣ ብግብሪ ኢና ንፈልጦ ከም ዝበለ፣ ናይ 30 ዓመት ናይ ግብሪ ናይ ተመክሮ ኲናት ከኣ ሃገር ውሒሳ ደው ኢላ ኣላ። በዚ እየ ከኣ ኣነ ሳይንሳዊ ሰውራ ኢለዮ። እቶም ሳይንስ ዝፈልጦ ንውትድርና ኣይተዓወቱን። እቲ ብተመክሮ ዝመጸ ገድልና ንሱ እዩ ሳይንሳዊ ሰውራ። ሳይንሳዊ ሰውራ ካብኡ ዝዓቢ ሳይንሳዊ ሰውራ ብግብሪ እዩ ዝፈልጦ። ልክዕ። ንምባል እየ። የቐንየለይ። ስለዛ ሃገር ተሰውኡን ስለዛ ሃገር ኣካሎም ዝኸፈሉን ክብርን ምስጋናን ንዓኦም። ናይ ብሓቂ፣ ናይ ብሓቂ፣ ናይ ብሓቂ። ሳምሪ። እሞ ሓበን ማለት ከምቲ ምስ ገብረ ዘሎ ነገራት ማለት ተቐዲሑ ኣይውዳእን እዩ። ፈልፋሊ እዩ፣ ግን እቲ ዘለና ግዜ እውን ሓፂር ስለ ዝኾነ፣ እዚ ቻናልና ካልእ መደባት እውን ስለ ዘለዎ ዕላልና ናብ ምዝዛም ገፁ እዩ። ናይ መጨረሻ ሕቶና፣ ናይ መጻኢ መደባትካ እንታይ ዝመስል ገብረ? ናይ መጻኢ መደባትና ሕጂ እውን ካብዛ ፕረሲደንት ዝበላ ነዳይ፣ ፈራሕ፣ ስሱዕ ገለ ዝብላ ዘለዋ፣ ካብአን ከኣ ንእሽተይ ሰሪሐ ኣለኹ። ንሕጂ ንህዝቢ ከነቕርባ ኢና። እዚኣ ከኣ ብፕሮግራም ስቱድዮ ኣትያ ትስራሕ ኣላ። እዚኣ ከኣ ቀስ ኢልና ከኣ ከነቕርባ ኢና። ግን ሓፈሻዊ እቲ ጥልቀት ናይቲ ዜማኣ ናብ ባህሊ ገጻ ጸግዕ ኢላ ኮይና፣ ግን ነቲ ፈራሕ ነዳይ ስሱዕ በየናይ መንገዲ ንገልጾ ከኣ ናብኡ ከስምዓኩም። ክልተ ፈራንቱ ተወዳባቴ ሰሚዑ ናጽእ ዓንገር እንዳበሉ። ክልተ ወደቡ ክልተ ክራማቴ ሰሚዑ ናጽእ ዓንገር እንዳበሉ። ኣታ ግደፍ ግደፍ ለወ ፈራሕ ረሲኡ ወዲኡ ተሰተሩ እንዳጽናሕ። ግደፍ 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 ለወ ግደፍ ረሲኡ ወዲኡ ተዘከሩ እንዳይፈፍ። ግደፍ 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 ለወ ግደፍ ረሲዑ ወዲኡ ተዘከሩ እንዳይፈፍ። ግደፍ ፈራሕ ግደፍ ለወ ግደፍ ረሲዑ ወዲኡ እኳ ድምፆ እንዳይፍለፍ። ስፍሕ ብዝበለት ኣጸቢቕና ከነምጽኣ ኢና ኣለና። እዚኣ ሓንቲ ካብተን ናይ ሰሪሕ፣ እወ፣ መጻኢ ናይ መጻኢ መደባት ሰሪሕና ኣለና። ካልእ ግን ስታሊለ ትብል ኣላ። ነዛ ስታሊለ ቅድሚ ሕጂ እውን ኢልና ነርና፣ ግን መዓልቲ ኣኺሉ ተወዲኡ ስለ ዘሎ ብክሊፕ ደረጃ ከነቕርባ ኢና። ጽቡቕ። ወዲ ንውዳእ ኣለና። ናብታ ስታሊለ ክብለኩም። ኣይ ገብረ፣ ኣዚና ኢና እነመስግነካ። በዚ በዓል ናይ ትንሳኤ ኣዝዩ ጽቡቕ መዓልቲ ውዒልና መስለኒ። የቐንየለይ፣ የቐንየልና። ከም ትብሉ ርግጽ ኮይኑ እዩ ዝስምዓኒ፣ ምኽንያቱ ምስ ኣዝዩ ጥዑም ዝኾነ ዕላላት፣ እንደገና ጥዑም ዝኾነ ዜማታት ኢኻ ክተስምዓና ውዒልካ እሞ፣ ኣዝየ ዘመስግነካ ብሽመይ ብሽም ኩሎም ተኸታተልቲ። ኣብ መዛዘሚ፣ ብምኽንያት እዚ ዘለናዮ ክቡር በዓል ትንሳኤ፣ እንታይ መልእኽቲ ወይ ድማ እንታይ ለበዋ ኣለካ እሞ መደብና ክንዛዝም? የቐንየለይ ብጣዕሚ። ኣነ እውን ኣዝየ የመስግን ንኹልና ኣብ ደገ ኣብ ውሽጢ ሃገር ዘሎ ዜጋና ኣብ ምክልኻል ሃገር፣ ሃገር ንኽሕልዉ ኣብ በረኻ ዘለዉ ኩሎም ሓይልታት ምክልኻል ኤርትራ ርሑስ በዓል ትንሳኤ ንዓመታ ከምዚ እዋን ከይቆርመመ ከይጨርመመ ገይሩ ብሰላም የጽንሓና። ናይ ንዓመታ ሰብ በለና። ኣሜን። መደብና ሰፊሕ እዩ ዘሎ። ብጣዕሚ ናብ ዝሰፍሐ መደብ ክንሰጋገር ኢና። ንኹሎም ኤርትራውያን ኣሕዋትና ሼር፣ ላይክ፣ ሳብስክራይብ እናገበርኩም ነቲ መደባትና ከተዕብዩልና እንዳበልና፣ ብዘይካ ንሱ ኸኣ ብኣውርኡ ከምዚ ክብሎ ዝጸንሓና እዞም ኩሎም ብሰንኪ ናይ ጥዕና ጸገማት ገጢምዎም ዘሎ ዜጋታትና ካብ ሃገር ወጺኦም ሕክምና ከናድዩ ፍቐዳ ሃገራት ከይዶም ዘለዉ፣ ኩሉ ኤርትራዊ ኸኣ ንዕኦም ንምሕጋዝ፣ ንዕኦም ንምሕብሓብ፣ ጥዕና ንኽሰኩዕ ዘዋጽኦ ዘሎ ኩሉ ጎፋንድሚ ካልእ ብሰላም ጻማኹም ክትርእዩ ኩልኹም ኤርትራውያን፣ ኩልና ኤርትራውያን ጻማ ክንርኢ፣ ዓዶም ተመሊሶም ምስ ደቆም ምስ ስድራ ቤቶም ተሓዋዊሶም ክንርኢ ካብዚ ዝዓቢ ብርሃን የለን። በቃ እዚ ኩሉ ኤርትራዊ ዝገብሮ ዘሎ፣ እዚ ኩሉ ኤርትራዊ ዝሰርሖ ዘሎ ስራሕሲ ነፍሲ ወከፍ ትንፋስ ኤርትራዊ ኣብ ደገ ከይሓለፈት ዓዶም መጺኦም ብሰላም ተመሊሶም ብስሉማቶም ክመጹና ናይ ኩልና ትምኒት እዩ። ኣነ ኸኣ ትምኒተይ በዚ ይገልጽ። የቐንየለይ፣ ክብረት ይሃበለይ። ሓፍትና ካተሪና ኸኣ ጋዜጠኛ፣ ንፍዕቲ ተዋሳኢት፣ ብቕዓት ዘለዋ ሰብ እያ። ንሕጂ ንኽብረት ናተይ እያ፣ ቡን ከፍልሓልኩም እየ፣ ኮፍ ኢለ ምሳኹም ክውዕል እየ፣ ክሕግዘኩም እየ ኢላትና። ብሓሳብ እውን ብዙሕ ነገር ሓጊዛትና ኣላ። ብልጽቲ ኣርቲስት እያ። ኣብቲ ዝመጽእ ዘሎ መደባት ከኣኒ ከምዛ ዘለናያ ከይቆርመመ ከሸርመመ እያ ኢላ ዘለና። ናይ ሓባር ሽዕኡ ኣነ ተሓታታይ ጥራይ ኣይኮን እየ፣ ካባይ ጥራይ ምሕታት ኣይትድለዩ። ሽዕኡ ኩልና ሓተትን ተሓታተትን ኮይንና ክንቀርብ ከኣ በዓል ዓቢ ተስፋ እየ። ናይ ንዓመታ ሰገረና ኣጆኹም ኣብ መደባት ኣለና፣ ኣብ ቀጻሊ ኣለና። ኩልኹም ኤርትራውያን ኣሕዋትና ከኣ ነዛ ቻነል እዚኣ ባዕልኹም ኢኹም ኣበጊስኩማ። ክሳብ እዛ ሰዓት እዚኣ በጺሕናያ ዘለና ደረጃ ኣብ ከባቢ 11,000 ሳብስክራይብ በጺሓ ኣላ። ኩሉ ብጸጋኹምን ብምትብባዕኹምን ዝተበጽሐ ጉዳይ እዩ። እዚ ናተይ ዓቕሚ ኣይኮነን። ኣነ ክገብሮ ዝግባኣኒ ዜማን ግጥምን ሰሪዐ እነኹልኩም እየ ምባል እየ። ካልእ ኣይኮንኩን ዝሓትት ዘለኹ። ብጸጋኹምን ብስራሕኩም ብኩሉ ኩነታትኩም ተሰሪሑ ስለ ዘሎ ክሳብ ሕጂ ተበጺሑ ዘሎ ሳብስክራይብ ብምዕባይ ሸር ላይክ ብምባልን ነዛ መደብ እዚኣ ቻነል እንድሕር ኣዕቢኹማ ካብኡ ዝዓቢ ጸጋ ስለ ዘየለ ኣነ ኸኣ ኣብ መደባይ ኣለኹ፣ ኣብ ስርሐይ ኣለኹ። ንዓኹም ኢለ ዝበቆ ነገር ወላ ሓንቲ ነገር ስለ ዘየለ ኣብ መደባተይ ስሩዕ ኣለኹ፣ መደባትና ስሩዕ እዩ ዘሎ ክብል ደሊ። ምትሕጋዝና እዚኣ ትኹን ማለት እየ። ሕራይ ገብረ፣ ደስ ዝብል መግለጺ ምስ ደስ ዝብል ወግዒ ቡን፣ ደስ ዝብል ገዛ ኸኣ ናይ ግደይ ቤት ናይ ብሓቂ። ጥቓ ሳን ፍራንቸስኮ ዘለና ግደይ ሳንት ኣንቶኒዮ። ብጣዕሚ ነመስግን። በዚ ኣጋጣሚ ክብረት ሃበልና ምሳና ዝወዓልኩም ተኸታተልትና፣ ኩሉ መደባት ሳላኹም እዩ ኣብዚ በጺሕና ኣብዚ ንኸይድ ዘለና እሞ ሼር፣ ላይክ፣ ኮመንት፣ ሳብስክራይብ እንዳገበርኩም ከምቲ ሕሉፍ ማለት እዩ። ክብረት ይሃበልና ምሳና ዝወዓልኩም። እዚ ኤርትራ ፎር ላይፍ ኢንተርቴይንመንት እዩ። ኣብ ዳሕራይ ብዝበለጸን ብዓቢ መደብን የራኽበና። ቻው፣ ብሩኽ ኣውደ ዓመት። በብዘለናዮ ሰላምን ጥዕናን። እዛ ሓላቕ ሽምጣ ክሳድ መኾምብያ፣ እስኪ ፈጢርዋ ብዘይ በቂ ሞያ፣ ርሑይ ኣድኪማቶ ሕልናይ ብጉያ፣ ካብ ዓይነይ ዘሪቓስ ናብ ልበይ ተጸብያ። እዛ ሓላቕ ሽምጣ ክሳድ መኾምብያ፣ እስኪ ፈጢርዋ ብዘይ በቂ ሞያ፣ ርሑይ ኣድኪማቶ ሕልናይ ብጉያ፣ ካብ ዓይነይ ዘሪቓስ ናብ ልበይ ተጸብያ። ርባዕ ወርሒ መኻፍልቲ ቃፋ፣ ሓዳስ ዓለም ዘይብላ ፎፋ፣ ሽታ መሮር ጉዲ እስትንፋሳ፣ ናሳሒቓ ናብ ሶርነይ መሊሳ። ድኩር ፍቕራ ናብ ውሽጠይ ቀቢረ፣ ድሪት ሒዘ በረኻ ወፊረ። ፍቕርን ጓሳን ፍጹም ዘይቃዶ፣ መፍትሕ ዛብ ኮይነ ናራሕዶ። ኣንቃዕሪረን ሽታይ ደልየና ሓይ፣ ዘይኣመለይ ቀይሕ የለን ጠባይ። ኣንቃዕሪረን ሽታይ ደልየና ሓይ፣ ዘይኣመለይ ቀይሕ የለን ጠባይ። በዓል ክልተ ቀውዒ ክልተ ለምዒ፣ ሓላብ ለጋዕ ጸባ በዓል ላሕሚ። ዝንብ ኢለ ዘይፈልጦ ረኺበ፣ ቀጣን ሽምጣን ኣብ ውሽጠይ ዓቂበ። ከንቲችላ መሰል ቅርኒ ዓይና፣ ዘሪዓቶ ወይነይ ኣስወኒና። ኮኾብ ድራር ኣብረቕሪቓ ኣብ ቅድመይ፣ ከቋምታ ደሪቐ ክሳደይ። በዓል ሎበይ ሕልፈቶም ሪኦማ፣ ቀለብ ራውያ ኮይነን በዓል ጉማ። በዓል ሎበይ ሕልፈቶም ሪኦማ፣ ቀለብ ራውያ ኮይነን በዓል ጉማ። ዎ ፍንጃል እስጠንቡል ፍሪቲ ዓይኒ፣ ወይ ከም በሪህ ዕፉን ውቅብቲ ስኒ፣ ዎ ከም ከብዲ ኢራብ ብርሃን ወጋሕታ፣ ወይ ከም ኣዴታታ ጥዕምቲ ዛንታ። ተድሕየኒ ደኾን ዑፍ ወጋሕታ ግርማዊት ጉምብራዛ፣ ዓዲ እምበር ውዒለ ኩርምይ ኢለ ብፍቕራ ወፋሪ ጓሳ። ረኺበያ ጨው ፍቕርና ኣምቂረ። ረኺበያ፣ ረኺበያ፣ ረኺበያ ጨው ፍቕርና ኣምቂረ። ተረኺባ ምጫራ ንዓይነ ልበይ ድራራ፣ ዓባይ ወርሒ ብቐንዳ ድምቀት ብርሃን ሰዲዳ፣ ዕግብ ኢሉ ዝልበይ ላሎየ ፈቃር መሕገብገቢ፣ ጾመ ፍቕሪ ስዒርካ ላሎየ ፈጢርልካ ጸግቢ፣ ረጽሚ ኪዳን ኣውዲቕካ ላሎየ ጻማ ከርተት ዓስቢ፣ ምዉቕ ናብራ ክትምስርት ላሎየ ዕሰል ኮነ ከም ንህቢ። ፋሰይ ሒዘ ዕንጨት ከም ዝፍልጽ፣ ከናድያ ኣሰራ ክረግጽ፣ ረኺበያ ቆቓሕ ብበላሓ፣ መብረቕ መሰላ ዒንተይ ነዊሓ፣ ረኺበያ፣ ረኺበያ፣ ረኺበያ ዑፍ ዘውዲ ንቕድያ። ረኺበያ፣ ረኺበያ፣ ረኺበያ ዑፍ ዘውዲ ንቕድያ። ተረኺባ ምጫራ ንዓይነ ልበይ ድራራ፣ ዓባይ ወርሒ ብቐንዳ ድምቀት ብርሃን ሰዲዳ፣ ዕግብ ኢሉ ዝልበይ ላሎየ ፈቃር መሕገብገቢ፣ ጾመ ፍቕሪ ስዒርካ ላሎየ ፈጢርልካ ጸግቢ፣ ረጽሚ ኪዳን ኣውዲቕካ ላሎየ ጻማ ከርተት ዓስቢ፣ ምዉቕ ናብራ ክትምስርት ላሎየ ዕሰል ኮነ ከም ንህቢ። ዘንበደካ ዓይነይ ተኸላሊ፣ ፈረስ ድያ በቕሊ ዘይተለሊ። ገለምሲኻ ዓይነይ ተኾብላሊ፣ መመክሒ ኮይነ መመሰሊ። ዘንበደካ ዓይነይ ተኸላሊ፣ ፈረስ ድያ በቕሊ ዘይተለሊ።